ነገር ሰናይ። ኣንቶይ ክንዝምር ከለና እንታይ ኢና ንዝምር ነርና? ኣውዲቕኒ ኣይፈልጥን እዩ። ዝመጽእ ኸኣ እንታይ ንገብሮን ኢና? ኣይንጠራጠሮን ኢና። 2020 ኣውዲቕኩም ድዩ? 2021 ከ? ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር እንታይ ይገብረናኒ? ኣየውድቐናን። ምናታይ ዝኾነ ኣብ እግዚኣብሔር ዝውከል እንታይ ይገብርን? ኣይሓፍርን። እቶም ኣብ እግዚኣብሔር ዝውከሉ ስታራ ገጾም የንጸባርቕ። ከቶ ኸኣ እንታይ ይገብሩን እዮም ኢሉ? ኣይሓፍሩን እዮም ኢሉ። ክብሪ ንኣምላኽ። ኣብ እግዚኣብሔር ዝውከል እንታይ ይገብርኒ? ኣይሓፍርን። ኣብ እግዚኣብሔር ዝውከል እንታይ ይኾን? ኣይሓፍርኒ፣ ኣይወድቕኒ፣ ኣይሰዓርን። መን ስለ ዘሎ? እግዚኣብሔር ስለ ዘሎ። ክብሪ ንኣምላኽና ይኹን። ናይዛ ሎሚ ዓመት መሪሕ ጥቕስና እንታይ እያ ዘላ? ዘዳግም ምዕራፍ 30 እንታይ እያ ትብል? ንእግዚኣብሔር ኣምላኽካ እንታይ ግበሮ? ኣፍቅሮ። ቃሉ ድማ እንታይ ግበር? ሽዑ ኸ? ናብኡ እውን ልገብ። እስከ ብሓባር ንበላ። ንእግዚኣብሔር ኣምላኽካ ኣፍቅሮ፣ ቃሉ ድማ ስማዕ፣ ናብኡ እውን ልገብ። ንእግዚኣብሔር ኣምላኽካ ኣፍቅሮ፣ ቃሉ እውን ስማዕ፣ ናብኡ እውን ልገብ። ክብሪ ንኣምላኽ ይኹን። ስለዚ ሎማዓንቲ እውን ነዚኣ ኢና ክነስፍሕ። ናብኡ ምልጋብ፣ ናብ እግዚኣብሔር ምልጋብ፣ በቃ ምልጋብ ይኹነልና። ኣሜን። ክንደይ ሻዕ ካብ ጎይታ ክንርሕቕ፣ ክንደይ ሻዕ ካብ ጎይታ ክንፍለ። እዛ ዓመት እዚኣ ዘመን ምልጋብ ትኹነልና። ዘመን ጎይታ ምስዓብ ትኹነልና። ክብሪ ንኣምላኽና ይኹን። እቲ ቀንዲ ኣርእስተይ ንእኡን ሓይሊ ትንሳኤኡን ምፍላጥ ብዝብል ካብ ፊልጲ ምዕራፍ 3 ክወስድ እየ እሞ፣ ድሕሪኡ ካልእ ኣብነታት እናወሰድና ክንርኢ ኢና። እስከ ፊልጲ ምዕራፍ 3 ንኽፈት። ካብ ቁጽሪ 10 ክሳዕ 16 ነንብቦ ኢና። ጠጠው ተትብሉ ጽቡቕ ነይሩ። ሓፍ ኢልና ንቃል ኣምላኽ ነንብቦ ኢና። ሓቢርና። ብዝኾነ ኮይኑ ናብ ትንሳኤ ሙታት እንተ ኣርከብኩ ኢለ ብሞቱ እናመሰልክዎ፣ ንእኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ፣ ኩሉ ከም ወጽዓ እቖጽሮ ኣለኹ። ኣነ እቲ ንእኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣለኒ፣ ኣብ ድሕረይ ዘሎ እናረሳዕኩ፣ ነቲ ቅድመይ ዘሎ እናተነጻጸርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎዪ ኣለኹ። እምበኣርሲ ፍጹማት ዘበልና ኩልና እዚ ንሕሰብ። ብገለ ነገር ሓሳብኩም ንበይኑ እንተኾይኑ ድማ ንኡ ኣምላኽ ክገልጸልኩም እዩ። እዚ ጥራይ በቲ ዝበጻሕናዮ መጠን ብሓደ መንገዲ ንመላለስ ኢሉ። ኮፍ በሉ። ክብሪ ንኣምላኽና ይኹን። ብዝኾነ ኮይኑ ናብ ትንሳኤ ሙታን እንተኣርከብኩ ኢለስ እንታይ ይገብር ኣለኹ? ብሞቱ እናመሰልክዎ ንእኡን ሓይሊ ትንሳኤን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ እቖጽሮ ኣለኹ ኢሉ። እንታይ ንኽፈልጥ እዩ ግን? ንእኡን ሓይሊ ትንሳኤኡን ሕብረት መከርኡን። ስለዚ ንዕኡ ድሕሪኡ ኸ እንታይ? ሓይሊ ትንሳኤኡ። ድሕሪ የሱስ እንታይ ዘሎ? ክብሪ ኣሎ፣ ሓይሊ ትንሳኤ ኣሎ። ክብሪ ንኣምላኽ ይኹን። ንየሱስ ምስ ፈለጥካዮ እንታይ ኢኻ ትፈልጥ ኢኻ ድሕሪኡ? ሓይሉ ኢኻ ትፈልጥ፣ ሓይሊ ትንሳኤኡ ኢኻ ትፈልጥ። ክብሪ ንኣምላኽና ይኹን። መጽሓፍ ቅዱስ ክምህር እንከሎ፣ ብዛዕባ ትንሳኤ ክምህር ከሎ፣ ቅድሚ ትንሳኤ ግን እንታይ እዩ ዝሰብኽ? ሞት እዩ ዝዛረብ፣ ሓቂ? የሱስ ከም ዝሞተ፣ ኣምላኽ ድማ ካብ ሙታት ከም ዘንስኦ እዮም ሃዋርያት መስኪሮም፣ ሓቂ? ትንሳኤ ጥራሕ ኣይሰበኹን። ኣብዚ ካብ ጳውሎስ ኣሎ፣ ሕብረት መከርኡን ንዕኡን ሓይሊ ትንሳኤኡን። ስለዚ ቅድም እንታይ ኣሎ? ሞት ኣሎ ማለት እዩ። ከይሞት እንታይ ገበረን ጎይታ? ኣይተንስአን። ጎይታ ስቕ ኢሉ ኣይኮነን ሰማይ ዓሪጉ። እንታይ ከ ኮይኑ? ሞይቱ እዩ። ስለ ዝሞተ ኢኻ እንታይ ኮይኑ? ኣምላኽ ድማ ካብ ሙታት እንታይ ገይርዎ? ኣተንሲእዎ። ክብሪ ንኣምላኽና ይኹን። ስለዚ ወንጌል ንሕና ንሰብኮ ካብ ሞትን ትንሳኤን ጎይታ ኢና ንሰብኽ። ትንሳኤ ጥራሕ ኣይኮንና ንሰብኽ። ሞት ጥራሕ ኣይኮንናን ከኣ ንሰብኽ። እንታይ ከኣ ንሰብኽ ኢና? ሞትን ትንሳኤን እዩ ወንጌል። ክብሪ ንኣምላኽና ይኹን። እቲ ምሉእ ወንጌል እንታይ የጠቓልል እዩ? ሞት ክርስቶስ የጠቓልል እዩ። እንታይ ከኣ የጠቓልል እዩ? ትንሳኤ፣ ቀብሪ፣ ናብ ሞት ጥራሕ ሰቢኽና ፍርቂ ወንጌል እዩ። ትንሳኤ ጥራሕ ሰቢኽና ኸ ፍርቂ ወንጌል እዩ። ሞትን ትንሳኤን ግና እቲ ምሉእ ወንጌል ንሱ እዩ። ሞት ስለምንታይ? ንኹላትና ሒዝና ሞይቱ። ንኹላትና ሒዝና ኸዓ እንታይ ገይሩ? ተንሲኡ። ስለ ሓጢኣትና ሞይቱ፣ ስለ ጽድቅና ኸዓ እንታይ ኮይኑ? ተንሲኡ። እሞ ሞት እንድሕር ኮይኑ ጽድቂ ኣይተቐበልካን ማለት እዩ። ትንሳኤ ትሰብኽ ተኾንካ፣ ትንሳኤ ጥራሕ ትሰብኽ ተኾንካ ኸ ሓጢኣትካ ምትሕደልካ ኣይትኣምንን ኢኻ። ክብሪ ንኣምላኽና ይኹን። ስለዚ ንሕና ንሰብኮ እንታይ? ሞትን ትንሳኤን ጎይታ የሱስ ክርስቶስ ኢና ንሰብኽ። ሃዋርያት ከኣ ነዚኦም ሰቢኾሞ ማለት እዩ። ጎይታ የሱስ ክርስቶስ ኣብ መስቀል ቀራንዮ ክመውት እንከሎ ጥራሕ ኣይኮነን ከኣ ሞይቱ። ብፍላይ ወንጌል ዮሃንስ ምዕራፍ 15፣ ወንጌል ዮሃንስ ምዕራፍ 10 እንተ ርኢናዮ፣ ሰብ ህይወቱ በጃ ኣዕሩኹ ይህብ ኢሉ። ሓቂ ዶ? መሊሱ ኸዓ ምዕራፍ 10 ኸዓ እንታይ ኢሉ? ህይወቱ በጃ ኣባጊዑ፣ ነፍሱ በጃ ኣባጊዑ ይህብ ኢሉ። ኣብቲ ነፍሱ ይብል፣ ኣብቲ ኸዓ ህይወቱ ይብል ማለት እዩ። ስለዚ ጎይታ የሱስ ክርስቶስ ኣብ መስቀል ጥራሕ ኣይኮነ እንታይ ኮይኑ? ተሰቒሉ። ኣብ መስቀል ጥራሕ ኣይኮነ እንታይ ኮይኑ? ሞይቱ። ህይወቱ፣ እቲ ሰልፍ ላይፍ ከይተርፍ እንታይ ገይርዎ እዩ? በጃ ኣዕሩኽቱ እንታይ ገይሩ እዩ? ሂብዎ እዩ። ክብሪ ንኣምላኽና ይኹን። ክርስትና ማለት ኣብ መስቀል ትስቀሎ ጥራሕ ኣይኮነን። ኣብ ባይታ ኣብ ምድሪ ክትነብር ከለኻ ናይ ሞት ናብራ ኢኻ ትነብር። እታ ህይወት ክርስቶስ ኣባና ምእንቲ ክትሰኣልሲ፣ ምእንቲ ክትግለጽሲ፣ ሞት ክርስቶስ ኣብ ስጋና እንታይ ንገብር ኣለና ኢሉ? ንጸውር ኣለና ኢሉ። ኣብ ምድሪ እንከለኻ እንታይ ትገብር? ትመውት። ጎይታ የሱስ ክርስቶስ ኣብ ምድሪ እንከሎ እዩ ሞይቱ። ንድሌታቱ ሞይቱ። ካብ ሓጢኣት ሞይቱ። ካብቲ ናቱ ፍቓድ ሞይቱ። This is ሞት በጃ ኣዕሩኽቱ። ኣብ ቤተ ክርስቲያን ክትነብር ከለኻ ኸ ንምንታይ መስቀል ዘድልየና? ንርእስኻ ምእንቲ ከይትነብር፣ ንሓውኻ ምእንቲ ክትነብር። እንታይ የድልየካ? ወንጌል የድልየካ። ክብሪ ንኣምላኽና ይኹን። ስለዚ በጃ ኣዕሩኽቱ ሞይቱ ክብል ከሎ ሲ እቲ ሰልፍ ላይፍ ከይተረፈ፣ በቃ ንቅማቱ ከይዕንቅፎም ኢሉ ሲ ኩሉ ዘበለ እንታይ ገይሩ? ንዕኦም መሲሉ። ትማል ጆሲ ሓውና እንታይ ይብል ነይሩ ሲ? ጎይታ ሲ ኩሉ ዝፈልጥ ክንሱስ ከም ህፃን ኮይኑ ከዓ መፂኡ መንጎና። ክብሪ ንኣምላኽና ይኹን። ስለዚ ብሞት ምስ ሓለፍካ እንታይ ትገብር? ነቲ ናይ ትንሳኤ ሓይሊ ትረኽቦ። ብሞት ከይሓለፍካ እንታይ ትገብርን ኢኻ? ናይ ትንሳኤ ሓይሊ ክትረክብ ኣይትኽእልን ኢኻ። ጎይታ የሱስ ክርስቶስ እኳ ናብ ክብሪ ክኣቱ እንታይ ኣድልይዎ እዩ? ሞት ኣድልይዎ እዩ። ንሕና ግዳ ክንደይ ዘየድልየና። ብሞት ከይሓለፍና እንታይ ክንገብር ኣይንኽእልን ኢና? ነቲ ሓይሊ ትንሳኤ ክንረኽቦ ኣይንኽእልን ኢና። ንክርስቶስ መከርኡ እንተዘይሓቢርናዮ፣ ትንሳኤኡ ድማ እንታይ ክንገብሮ ኣይንኽእልን ኢና? ክንሓብሮ ኣይንኽእልን ኢና። ብሞቱ እንተሓበርና ግና ትንሳኤና፣ ብትንሳኤኡ ድማ እንታይ ክንገብሮ ኢና? ክንሓብሮ ኢና። ክብሪ ንኣምላኽና ይኹን። ብሞቱ ሕጂ ንሕበሮ፣ ብትንሳኤኡ ድማ እንታይ ክንገብሮ ኢና? ክንሓብሮ ኢና። ክብሪ ንስሙ ይኹን። ስለዚ መንፈስ ቅዱስ ብምንታይ እዮም ዝምልኡ? በርናባስ መንፈስ ቅዱስ ዝመልኦ፣ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ ነበረ ኢሉ። ሓቂ። እንታይ እዮም ኮይኖም መንፈስ ቅዱስ ተመሊኦም ሰባት እዚኣቶም? ቅድም ስለ ዝሞተ። ዝሞተ ሰብ እዩ መንፈስ ቅዱስ ዝምላእ። ዝሞተ ሰብ እንታይ ዝገብር? መንፈስ ቅዱስ ዝምላእ። በቃ ንድሌታቱ ዝሞተ፣ ንፍቓዱ ዝሞተ፣ ንስምዒታቱ ዝሞተ፣ ንገዛ ርእሱ ዝሞተ፣ ንሱ እዩ መንፈስ ቅዱስ ዝምላእ። ክብሪ ንኣምላኽ። ከይሞትካ እንታይ የለን? መንፈስ ቅዱስ ኣይትምላእን ኢኻ። ናይ ምድሓን መንፈስ ቅዱስ ተዋሂቡ ኢኻ። ነፍሲ ወከፍ ናይ ምድሓን መንፈስ ቅዱስ ታገሪ ተቐቢሉ እዩ። እቲ ናይ ጥምቀት መንፈስ ቅዱስ ግን፣ ናይ ምልኣት መንፈስ ቅዱስ ግን እንታይ ምስ ኮንካ እዩ? ንገዛ ርእስኻ ምስ ሞትካ እዩ። እቲ ናይ ሓይሊ ትንሳኤ መንፈስ ግና እንታይ ምስ ገበርካ እዩ? ንርእስኻ ምስ ሞትካ እዩ ዝመጽእ። ክብሪ ንኣምላኽና ይኹን። እስጢፋኖስ በዓል መንፈስ ቅዱስ ዝመልኦ ሰብኣይ ነይሩ። ኣብ ግብራት ምዕራፍ 2 ኩላቶም ድማ እቶም ደቂ መዛሙርቲ ድማ እንታይ ኮይኖም? መንፈስ ቅዱስ ድማ እንታይ ገይሮም? ተመሊኦም። ሓቂ ዶ? ጎይታ የሱስ ክርስቶስ ድማ እንታይ ኢሉ? ኣብ ሉቃስ ምዕራፍ 4፣ ካብ ላዕሊ ሓይሊ ከይተቐበልኩም እንታይ ከይትገብሩ ኢሎም? ካብ የሩሳሌም ከይትወፁ። ስለዚ እንታይ ምግባር ኣሎ ማለት እዩ? ሓይሊ ምቕባል ኣሎ። ኣብ ዮሃንስ ምዕራፍ 20 እኮ ተቐቢሎም እዮም። ኡፍ በለሎም እሞ እንታይ ድማ ተቐበሉ? ህይወት መንፈስ ድማ እንታይ ገይሮም እዮም? ተቐቢሎም እዮም። መሊስካ ኣብ ሉቃስ እንታይ ኢሎም? ሓይሊ ከይተቐበልኩም ኣብ ግብራትካ ተቐቢሎም ማለት እዩ። ክብሪ ንኣምላኽና ይኹን። ስለዚ ንዕኡን ሓይሊ ትንሳኤኡን ክንፈልጦ የድልየና እዩ። ብምንታይ ምስ ሓለፍካ ኢኻ ንዑ ትፈልጦ ግና? በቲ ሕብረት መከርኡ ምስ ሓለፍካ። ክብሪ ንኣምላኽና ይኹን። ስለዚ ጎይታ የሱስ ክርስቶስ ኣብ ጎይታ እንታይ ኣሎ? እቲ ሂማን ላይፍ፣ እቲ ሰብኣዊ ህይወት ኣሎ። እንታይ ከ ኣሎ? እቲ መለኮታዊ ህይወት ከ ኣሎ። ንሕና ከ ሴም ቲንግ ኣለና፣ ሓቂ ዶ? ህይወት ኣምላኽ እንታይ ጌርና ኢና? ተቐቢልና ኢና። እቲ ሰብኣዊ ህይወት ከ ኣለና፣ ሓቂ? ሕጂ እንታይ ኢኻ ትገብሮ? ነይን ኢኻ ትቐትሎ? ነቲ ሂማን ላይፍ በቲ ኣባኻ ዘሎ ዲቫይን ላይፍ፣ በቲ ናይ ኣምላኽ ህይወት ዝተቐበልናዮ፣ ብኡ እንታይ እናገበርካዮ ትመጽእ? እናሰዓርካዮ፣ እናሰዓርካዮ፣ እናሰዓርካዮ ትመጽእ እሞ፣ እቲ ሓይሊ ናይ ትንሳኤ ክርስቶስ ድማ ኣብ ህይወትካ እንታይ እናገበረ ይመጽእ? ማኒፌስት እናኾነ ይመጽእ፣ እናተገልጸ ይመጽእ ማለት እዩ። እንታይ ክኸውን ኣለዎ ግን እቲ ሂማን ላይፍ? እንዳሞተ፣ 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 እንዳሞተ ናብ ዘይምህላው ተምጽኦ ማለት እዩ። እዛ That's why እንታይ ኢሉ? ንስጋኹም፣ ንስጋይ እሰቅዮን እግዝኦን ኣለኹ። እንታይ ይገብር ኣሎ ማለት እዩ? ሽዑ እንታይ ይገብር? እቲ ዲቫይን ላይፍ እንታይ እናኾነ ይመጽእ? እናገዘ፣ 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 እናገዘ ይመጽእ። እቲ ኣብ መንፈስካ ዝተቐበልካዮ ህይወት ኣምላኽ እንታይ እናኾነ ይመጽእ? ናብ ነፍስኻ፣ ናብ ስጋኻ እናገዘ፣ እናገዘ፣ እናገዘ ይመጽእ። ክብሪ ንኣምላኽ ይኹን። ብርሃንስ እንታይ ባህሪ ኣለዎ መሲልኩም? ይገዝእ እዩ። ብርሃን ይገዝእ ዶ? በዚኣ ትመጽእ እሞ፣ ድሕሪ እንታይ ነገር? እንዳመጸት፣ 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 እንዳመጸት። ስለዚ እቲ ዝተቐበልናዮ ህይወት እንታይ ዝገብር እዩ? ዝገዝእ እዩ። ክብሪ ንኣምላኽና ይኹን። ሓንሳእ ኣብ መንፈስካ ምስ ኣተወሲ፣ ብመጠን ምስ ኮስኮስካ፣ ምስ ጸለኻ፣ ነቲ ናትካ ትምኒት ምስ ቀተልካ እንታይ እናገበረ? እናገዘ፣ እናገዘ ይመጽእ። ኣእምሮኻ፣ ሓሳብካ፣ ልብኻ ንኹሉ እንታይ እናገበሮ ይመጽእ? እናመለኾ፣ እናመለኾ፣ እናመለኾ ይመጽእ። እንድያም ኮን ኣብ ስጋኻ ከይተርፈ ይመልኽ። That's why ምንጣቕ ዘሎ። ኣብ ስጋኻ ምስ መለኸ፣ እቲ ኣባኻ ዘሎ ህይወት ምስ መለኸ፣ ሄኖክ ድማ ምስ ኣምላኽ 300 ዓመት ተመላለሰ እሞ፣ እግዚኣብሔር ድማ ወሰዶ፣ ድሕሪኡ ድማ ኣይተራእየን። ኣሜን። እንታይ ገይሩ? እቲ ኣብ ውሽጡ ዘሎ እንታይ ገይሩ? እንዳገዘ፣ እንዳገዘ፣ እንዳገዘ። ሽዑ ስጋ ይመውትኒ። ኣሜን። ይለዓል እዩ። ኣሜን። ክብሪ ንኣምላኽና ይኹን። ኣሜን። ሞት ኣይኮና ንጽበ ዘለና። ሓቂ? ሞት ዝደሊ ሰብ ኣሎ ድዩ መንጎና? እንተመጸ ይንፈርሃን፣ ግን ኣይንደልይና። ኣሜን። ክብሪ ንኣምላኽና ይኹን። እንተመጸ ይንፈርሆን፣ ግን ከ እንታይ ኣይኮነን? ፈታዊና ከ ኣይኮነን፣ ጸላኢና ከ። ስለዚ ንሕና ንጽበ ዘለና ግን እንታይ እዩ? ሞት ስጋና ከይረኣና ክንለዓል ኢና ንደሊ። ኣሜን። ክብሪ ንኣምላኽና ይኹን። ኣሜን። ስለዚ ጎይታ የሱስ ክርስቶስ ድማ ድሕሪ 30 ዓመት እንታይ ገይሩ? ኣብ ሩባ ዮርዳኖስ ተጠሚቑ እዩ። ምጥማቕ ማለት ድማ እንታይ ማለት እዩ? ሞት ማለት እዩ። ብባሕሪ ሓሊፉ፣ ብማይ ሓሊፉ እንታይ ገይሩ? ተጠሚቑ። ንኹሉ እንትንኡ ወዲኡ። ሽዑ ናብ ግልጋሎት መጺኡ። 3 ዓመት ሙሉእ፣ 3 ዓመት ፈርዓን ከኣ ንእግዚኣብሔር እንታይ ገይሩ? እግዚኣብሔር ኣቦ ድማ ኣገልጊሉ ክሓልፍ ከሎ ንሪኦ ማለት እዩ። ስለዚ ኣብ ሰብ እንታይ እዩ ዘሎ? እንታይ ኢልና? ሰለስተ ዓይነት ሓጢኣት ኣሎ። ናይ ነፍሲ ሓጢኣት ኣሎ፣ ናይ መንፈስ ሓጢኣት ኣሎ፣ ናይ ስጋ ድማ ሓጢኣት ኣሎ። ሓቂ? ናይ መንፈስና ኣምልኾ ጣኦት፣ ናይ ነፍሲ ድማ ምንዝር፣ ርኽሰት፣ እዚ ኣብ ልብኻ ሕሜታ፣ ቅንኢ ዘበለ ናይ ነፍሲ፣ ናይ ስጋ ድማ ምንዝር፣ ብስጋኻ እትገብሮ ዘበለ ኩሉ ኸኣ እንታይ እዩ? ነዚ ኩሉ እናሰዓርካዮ፣ እናሰዓርካዮ እንዳመጽኻ እንታይ ይገብር? እቲ መንፈስ ኣምላኽ ድማ ንሰለስቲኡ እናገዝኦ፣ እናገዝኦ ይመጽእ። ኣብ መንፈስካ በቃ ብዘይካ ንኣምላኽ ንኻልእ ዘይትግዛእ ትኸውን። ኣብ ነፍስኻ ድማ ብዘይካ ኣምላኽ፣ ሓሳብ ኣምላኽ፣ ምኽሪ ኣምላኽ ካልእ ኣይገዝእን። ኣብ ስጋኻ ድማ ኩሉ እትገብሮ ዕዮ ዘበለ ድማ ግብሪ ኣምላኽ ትገብር። በእዳውካ እትገብሮ፣ በዒንትኻ እትሪኦ፣ ብእዝንኻ ትሰምዖ፣ ኩሉ እንታይ ይኸውን? ንኽብሪ ኣምላኽ ትገብሮ። ስለዚ እቲ ኣባና ዘሎ ህይወት እንታይ ዝገብር እዩ? ኣብ መንፈስና ጥራሕ ዘይኮነስ እንታይ ዝገብር እዩ ኸዓ? ዝገዝእ፣ ንነፍስና ዝገዝእ፣ ንእምሮና ዝገዝእ፣ ንልብና ዝገዝእ፣ ንእዳውና ዝገዝእ፣ ንዒንትና ዝገዝእ እዩ። ክብሪ ንኣምላኽ ይኹን። ሓደ ግዜ እንታይ ኢሉ ሓደ ጸሓፊ እናኸደ ከሎ ሓደ ብጎይታ ምስ ኮነሲ ክጣልዑ ነይሮም ጸዊዖሞ፣ "ንዓባ ምሳና ተጣላዕ" ገለ ኢሎሞ። "ሕጂ ሓድሽ ኣማኒ ኢኻ። እሞ ኣነ ደኣ ኢድ ዘይብለይ" ኢልዎም። "ኢሂ፣ ኢደይ ኩሉ ንጎይታ ሂበየ እየ።" ኣሜን። ክብሪ ንኣምላኽና ይኹን። ስጋና ኩሉ ስታ ኮይኑ? ንጎይታ ኮይኑ። ክብሪ ንኣምላኽና ይኹን። ሃሌሉያ። ስለዚ ናብዚ ናይ ትንሳኤ ሓይሊ ብምንታይ ኢና ንኣቱ ዝብል ድማ ክንርኢ ኢና። ብምሳሌ ብፍላይ ኣብ ብሉይ ኪዳን ምሳሌ ዝኾኑና ኣለዉ። ንሳቶም ከዓ ኤልያስን ኤልሳእን እዮም። ኤልያስ ምሳሌ ናይ ክርስቶስ እዩ። ኤልሳእ ከዓ ምሳሌ ናይ ማሕበር እዩ። ስለዚ ኣብ ሓድሽ ኪዳን ብንጹር ኣቐሚጥልና ኣሎ። ኣብ ካልኣይ ነገስት ምዕራፍ 2 ብፍላይ ኪና ክንርኢ ኢና። ኤልያስ ምስ ዓረገ ኤልሳእ እንታይ ገይሩ? ዕጽፊ መንፈስ ተቐቢሉ። ኣሜን። ክብሪ ንኣምላኽና ይኹን። ኣሜን። የሱስ ክርስቶስ ከ ምስ ተለዓለ ኸ ማሕበር እንታይ ተቐቢላ? ሃሌሉያ። ኣሜን። ኣሜን። ዕጽፊ መንፈስ ተቐቢላ። ኣሜን። እቲ ብኣይ ዝኣምን ሲ ኢሉ፣ ካብቲ ኣነ ዝገብሮ ንላዕሊ ክገብር። ኣሜን። ክብሪ ንኣምላኽና ይኹን። ኣሜን። ብመን ዝኣምን? ብክርስቶስ ዝኣምን ሲ ካብቲ ኣነ ዝገብሮ ንላዕሊ ክገብር። ኣሜን። ክብሪ ንኣምላኽ። ድሕሪ ጎይታ ምዕራግ ሲ ጎይታ ሓደ እዩ ነይሩ። ማልቲፕላይ ገይሩ ግን ርእሱ ኸይዱ። ኣሜን። ጎይታ ሓደ ነይሩ። ኣሜን። ካብታ ናይ የሩሳሌም ኣገልግሎት እኮ ኣይወፅን እኮ፣ ካብ እስራኤል እኮ ኣይወፅን። ወንጌል ግና ክሳዕ ወሰናት ባሕሪ ዝበፅሕ ግና እንታይ? ክሳዕ ወሰን ዓረብ። ኣሜን። ድሕሪ እንታይ? ድሕሪ ትንሳኤ ግና እንታይ ኮይኑ? ክሳዕ ወሰን ምድሪ በፂሑ። ኣሜን። ክብሪ ንኣምላኽና ይኹን። ኣሜን። ድሕሪ ኤልያስ እንታይ ኣሎ? ዕፅፊ መንፈስ መፂኡ። ኣሜን። ስለዚ ልክዕ ማሕበር ኣምላኽ ድማ መንፈስ ቅዱስ ምስ ተመልኣሲ ወንጌል ተዘርጊሑ እዩ። ክሳዕ ወሰን ምድሪ ከይዱ እዩ። ኣሜን። ስለዚ ኤልያስ ምሳሌ ናይ ክርስቶስ እዩ፣ ኤልሳእ ድማ ምሳሌ ናይ ማሕበር እዩ። ኣሜን። ስለዚ ድሕሪ ኤልያስ ዕፅፊ መንፈስ ኣሎ። ኣሜን። ክብሪ ንኣምላኽና ይኹን። ሃሌሉያ። ሃዋርያት ንባዕሎም ጸጋ እንታይ ይገብር ነይሩ? ብዓቢ ጸጋ፣ ካብ ጸጋ ናብ ጸጋ፣ ድሕሪ ድማ ዓቢ ጸጋ፣ ዓቢ ጸጋ እናበለ ድማ ይኸይድ እዩ። ክብሪ ንኣምላኽና ይኹን። ነዚ ኩሉ ግና ከመይ ጌርና ኢና ንረኽቦ? ኣብ ባይታ ኸ? ኤልሳዕ ሲ ነዚ ኣብ ኤልያስ ዝነበረ መንፈስ ክረኽቦ ሲ ስቕ ኢሉ እዩ ረኺቦ? ክንደይ ተጓዒዙ? እስከ ንኽፈቶ እስከ ካልኣይ ነገስት። ሓቢርና ክንሪኦ ስለ ዘለኹ እየ። ካብ ምዕራፍ 2 ካብ ቁፅሪ 1 ጀሚርና ከነንብቦ ኢና። ኮነ ድማ እግዚኣብሔር ንኤልያስ ብህቦብላ ንፋስ ንሰማይ ከዕርጎ ምስ ደለየ፣ ኤልያስ ምስ ኤልሳዕ ካብ ጊልጋል ከደ። እስከ ካብ ጊልጋል ከደ በሉ። ናብ ጊልጋል ከደ ዝበሎ፣ ካብ ጊልጋል ከደ። ካብ ጊልጋል ከደ። ስለዚ መበገሲ ናይ ክርስትያን እንታይ እዩ? ጊልጋል። ጊልጋል ማለት እንታይ ማለት እዩ? መስቀል ማለት እዩ። ሓንቲ ላ መዝሙር ሓቂ ምናለ ዝፈልጣ ታሪክ የተጀመረው ትብላ ኣላ ናይ ሶፊያ ድያ ወላ? ደሓን ትፈልጥዋ ድሕሪ ክዝምሩልና እዮም። እና እንታይ ይጅምር? ካብ ጊልጋል እዩ ዝጅምር። ቅድሚኡ ዝነበረ እንታይ ይገብርኒ? ኣይሕሰብኒ። ክብሪ ንኣምላኽና ይኹን። ታሪክ ናይ ሰብ ካብ ምንታይ ዝጅምር? ካብ ጊልጋል ኣብ መስቀል ኢና ተወሊድና። ካብኡ ሓድሽ ህይወት፣ ሓድሽ መንገዲ፣ ሓድሽ ታሪክ ዝጅምር። ክብሪ ንኣምላኽና ይኹን። ታሪክና ኣብ ምንታይ ጀሚሩ? ኣብ መስቀል። ሓድሽ ህይወት ዝተቐበልና ምንታይ እዩ? ኣብ መስቀል። ዳግም ዝተወለድና እንታይ እዩ? ኣብ መስቀል። ነቲ ኣረጊት እንታይ ገይርዎ እዩ? ኣብኡ ወዲእዎ እዩ። ክብሪ ንኣምላኽና ይኹን። ነቲ ቀዳማይ ኣዳም እንታይ ገይሩ? ኣብኡ መዕፀዊ ገይሩሉ። ዳሕራይ ኣዳም ኮይኑሲ ንኹሉ እቲ ቀዳማይ ኣዳም እንታይ ገይሩ? ዓፂዎ። ክብሪ ንኣምላኽና ይኹን። እቲ ቀዳማይ ኣዳም ኣብኡ እንታይ ኮይኑ? ተወዲኡ። ቅድሚ ናብ ጎይታ ምምፃእና ዝነበረ ታሪክ ኩሉ እንታይ ገይርዎ እዩ? ኣብኡ ላክድ ገይርዎ እዩ። እግዚኣብሔር ከማን ኣይዝክሮን እዩ። ክብሪ ንኣምላኽና ይኹን። ስለዚ መበገሲና እንታይ እዩ? መስቀል እዩ። ጊልጋል ማለት ድማ ነውሪ ካብኦም እንታይ ክገብረሉ ኢሉ? ኢያሱ ምዕራፍ 5 ከንከራርዎ እዩ። ምክንያቱ ደቂ እስራኤል ምስ ወፁ ኣብ በረኻ እንታይ እዮም ኮይኖም? እቶም ቀዳሞት ክወፁ ከለዉ ዝተገዝሩ እዮም ነይሮም። ዳሕራይ ግና ኣብ በረኻ ዝተወልዱ ከዓ ነይሮም። ነቶም ኣብ በረኻ ዝተወልዱ ግና ናብ ከነኣን ክኣትዉ፣ ከይተገዘርካ ናብ ከነኣን ክትኣትዉ እንታይ ትገብርን ኢኻ? ኣይትኽእልን ኢኻ። ስለዚ ነፍሲ ወከፍ እንታይ ክገብር ኣለዎ? ክግዘር ነይርዎ። ስለዚ ኣብ ጊልጋል ድማ እንታይ ገይርዎ? ነውሮም ገዚሩ፣ ነውሮም ካብቲ ከባቢ እንታይ ክገብሮ ኣሎ? ከርሕቆ ከሎ፣ ከንከራርዎ ከሎ ንርኢ። ክብሪ ንኣምላኽና ይኹን። ስለዚ መስቀል እንታይ ይገብር እዩ? ነውሪ ዘንከራሪ እዩ። ሓጢኣት ዘንከራሪ እዩ። ንሓጢኣት ዝኣሊ እዩ። ክብሪ ንኣምላኽና ይኹን። እዘን ክልተ መዓልቲ ክጽሊ ከለኹ ኢሳያስ ምዕራፍ 52 ናብ ልበይ ትማለስ ነይራ። ኣባኸ ድማሲ ዘይተገዝረን ርኹስን እንታይ ኣይገብርኒ? ኣይክኣቱን እዩ። ክብሪ ንኣምላኽና ይኹን። ናብ ቤት ኣምላኽ ትኣቱ ንባዕሉሲ ተገዚርካ ርኹስ ኮንካ ኣይትኣቱ። ከይተገዘርካን ርኹስ ኮንካንሲ ክትኣቱ ኣይትኽእልን ኢኻ። ተገዚርካ ኢኻ ትኣቱ። ነጺህካ ኢኻ ትኣቱ። ስለዚ ናብ ከነኣን ክትኣቱሲ ከይተገዘርካ ክትገብር ኣይትኽእልን ኢኻ። ክትኣቱ ኣይትኽእልን ኢኻ። ብመስቀል ከይሓለፍካ ናብ ቤተክርስትያን ክትኣቱ ኣይትኽእልን ኢኻ። ከምቲ ናብ የሩሳሌም ዘይተገዘረን ርኹስን ዘይኣቱ፣ ኣብ ቤት ኣምላኽ ከኣ ብመስቀል ዘይሓለፈ እንታይ ይገብርኒ? ኣይኣቱን። ክብሪ ንኣምላኽ። ቤተ ክርስቲያን መእከቢ ቅዱሳን እዩ። ክብሪ ንኣምላኽ። ናይ ዝተገዝሩ ቦታ እዩ። ታሪኾም ናይ ዝተለወጡ ሰባት እዩ። ነውሪ ካብኦም ናይ ዘንከራረወ ሰባት እዩ። ክብሪ ንኣምላኽ። ነውሪ ሒዝካ ቤተክርስትያን ኣይምጻእን እዩ። ሓጢኣት ሒዝካ ቤተክርስትያን ኣይምጻእን እዩ። ክብሪ ንኣምላኽና ይኹን። ስለዚ ነፍሲ ወከፎም እንታይ ክገብሮም ነይሮም? ክግዘር ኣለዎ። ምግዛር ማለት እቲ ዘየድሊ ነገር ካብ ኣካላትካ እንታይ ጌርካ? ቆሪጽካ ምድርባይ ማለት እዩ። ምግዛር ኣብ ምንታይ ጀሚሩ? ዘፍጥረት ምዕራፍ 17 ሓቂ። ኣብርሃም እንታይ ገይሩ? በቲ ሻምነይቲ መዓልቲ እንታይ ገይሩ? ንወድኻ እንታይ ግበር ኢሉ? ግዘረለይ ኢሉ። ምኽንያቱ ሰብ ንኣምላኽ ብስጋ እንታይ ክነግሮ ይኽእል ኢና? ከኽብሮ ኣይክእልን። ኣምላኽ እኮ ንኣብርሃም እኮ ጸዊዕዎ እኮ እዩ። ኣብ ምዕራፍ 16 ግን መን እዩ ተወሊዱ? እስማኤል ተወሊዱ። ስለዚ እስማኤል ፍረ ናይ ምንታይ እዩ? ናይ ስጋ እዩ። ኣምላኽ በዚ ተቖጢዑ፣ በቃ ሰብሲ ኣዝዩ ክፉእ እዩ፣ ብስጋ ፈጺሙ ከኽብረኒ ኣይክእልን። ወላ ንኣብርሃም እኮ ኢኹም ኢሉ፣ ነቲ ጻድቕ ሰብኣይ። ብስጋ ወላ ኣብርሃም ንኣምላኽ እንታይ ክገብሮ ኣይክእልን? ከኽብሮ ኣይክእልን። ሽዑ እንታይ ኢሎም? በቃ ግዘረለይ። ብምግዛር ኪዳን ኣትዩ እግዚኣብሔር። ከይገዘርካ ምጥዓይ የለን። ስለዚ ክግዘር ነይርዎ። ዘይተገዘረ ሰብ እንታይ እዩ ዘምጽእ? ፍረ ስጋ እዩ ዘምጽእ። ሓጢኣት ሒዝልካ እዩ ዝመጽእ። ነውሪ ሒዝልካ እዩ ዝመጽእ። ክጽሊ ከለኹ ለቅን 52 ንጽሊ ነይረ፣ ጎይታ ሂብኒ በኣስ ብዙሕ ይጽሊ ነይረ ከዓ ማለት እዩ። ዘይተገዘረ ሰብ ናብ ቤተክርስትያን ዝመጸካ እንድሕር ደኣ ኣሎ ኮይኑ፣ ነውሪ ጥራሕ እዩ፣ ክፉእ ነገር ጥራሕ እዩ ዝምህረካ ኣብታ ቤተክርስትያን። የበላሽዋ ነታ ቤተክርስትያን። ዝተገዘረ ጥራሕ ክኣቱ ኣለዎ ቤተክርስትያን። ክብሪ ንኣምላኽና ይኹን። ስለዚ ሰብ ብስግኡ ንኣምላኽ እንታይ ክገብሮ ኣይክእልን? ከኽብሮ ኣይክእልን እዩ። ስለዚ ግዘረለይ ኢልዎ በቃ። ክገዝር እየ፣ በቃ ሽዑ ምጥዓይ ክኣቱ፣ ሽዑ ኪዳን ክኣቱ እየ ክብሎ እንከሎ ንርኢ። ስለዚ ካብ ስጋኻ ዘየድልየካ ዘበለ ቆሪጽካ ምድርባይ ማለት እዩ። ምስ ተገዝረኸ ኣብርሃም፣ ይስሐቅን እስማኤልን ሳብ ሓደ ክነብሩ ይክእሉን እዮም። ይስሐቅ ምስ መጸ ከኣ እንታይ ገይርዎ? እስማኤል፣ ና ሕጂ ደኣ እሞ ይስሐቅ መጺኒ፣ ጸጋ መጺ፣ ሕጂ ክትከይድ ኣለካ ንእስማኤል። ኣፋኒዎ እኳ እዩ። ክብራ፣ ንፍረ ስጋ እንታይ ኢኻ ትገብሮ? ንመንፈስ ምስ ወለድካስ ነቲ ፍረ ስጋ እንታይ ኢኻ ትገብሮ? ተባርሮ፣ ውጻእ፣ ውጻእ። ኪድ፣ ኪድ ኢኻ ትብሎ። ምኽንያቱ ክልቲኣቶም ኣብ ሓደ ሰብ እንታይ ክገብሩ ይክእሉን እዮም? ክነብሩ ኣይክእሉን እዮም። ፍረ ስጋን ፍረ መንፈስን ኣብ ሓደ ክነብሩ ኣይክእሉን እዮም። ንሓደ እንታይ ክትገብሮ ኣለካ? ወይ ይስሐቅ ክወጽእ ኣሎ፣ ወይ ከኣ ወይ እስማኤል ክወጽእ ኣሎ። ስለዚ መን ኢኻ ተውጽኦ ዘለካ? እስማኤል። ወራሲ ድማ መን እዩ? ይስሐቅ እዩ። ክብሪ ንኣምላኽና ይኹን። ስለዚ ንእስማኤል እንታይ ገይሮ? ኦ፣ በቃ እስማኤል፣ ይስሐቅ መጺኡ። ሕጂ በቃ ኪዳን ተኣቲና ኢና፣ ንዓ በዚኣ ጌርካ ውጽእ። በዚኣ ጌርካ ውጽእ። ክብሪ ንኣምላኽና ይኹን። እዚ ንፍረ ስጋ እንታይ ክትገብሮ እዩ ዘለካ? ክተውጽኦ ጥራይ ዘለካ። ኣርሕቆ። እቲ ካብቲ ዝኾንናዮ እንታይ ኢና ንኸውን? ብመስቀል እንታይ ኮይንና ኢና? ሞይትና ኢና። ካብቲ ንገብሮ ግና እንታይ ክትገብሮ እዩ ዘለካ? ብፍቓድካ ከተርሕቆ እዩ ዘለካ። ካብቲ ዝኾንካዮ ብመስቀል ተወዲኡ። ካብቲ ትገብሮ ግና ብምንታይ? ብፍቓድካ ኣውጽኣዮ። ክብሪ ንስሙ ይኹን። ስለዚ ኣብ ቆሎሴ ምዕራፍ 2 እንታይ ኢልና ኣሎ? ንስኻትኩም ድማ ብግዝረት ክርስቶስ ነቲ ናይ ስጋ ሰብነት ቀንጢጥኩም ብኢድ ብዘይኮነት ግዝረት ብኡ ተገዘርኩም። ኦረዲ እንታይ ኮንኩም ኢለና ኣሎ? ተገዘርኩም። ክትግዘሩ ድዩ? ኣይኮነን። እንታይ ደኣ? ስለዚ ክርስትያን እንታይ ክገብር ዘሎ? ብመጠን ናብ መስቀል ዝጠመጠሉ መጠን እንታይ ዝርኢ? ግዝረት እዩ ዝጥምት። ኣነ ምስ ክርስቶስ ኣብ ሕቆ ክርስቶስ ነይረ እየ ክስቀል ከሎ ኢኻ ትብል። ኦረዲ እንታይ ጌርኩም ኢኹም? ተገዚርኩም ኢኹም። ልብኹም ኦረዲ እንታይ ገይሩ? ተገዚሩ እዩ። ስለዚ እዚኣ ስፍራና እዩ። ኣብ ኢያሱ ከድኩም እንተ ደኣ ርኢኹሞ፣ ኢያሱ ኣብ ነፍሲ ወከፍ ተዋጊኦም፣ ተዋጊኦም፣ ተዋጊኦም ይምለሱ፣ ኣብ ጊልጋል ከኣ ሰፍሩ ነይሮም። ከይዶም፣ ከይዶም፣ ከይዶም ይስዕሩ እሞ ናብ ጊልጋል ከኣ ይመሱ። ሕጂ እታ ጊልጋል እንታይ እያ? ስፍርኦም እያ። ካብኡ ኣይግልሱን እዮም። መስቀል ከ ንዓና ከምኡ እያ። ትኸይድ፣ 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 ወላ ኣገልግል፣ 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 ሽዑ ምርታ ምስ መጻኻ ናብታ መስቀል። ጎይታ፣ ንሳ እያ ስፍራና። ካብኣ ክተግልስ የብልካ። ካብኣ እንተግሊስካ ስሒንካያ። እንታይ ኢሉ ቃል ኣምላኽ ኣብ ሉቃስ ምዕራፍ 17ሲ፣ ኩሉ ኣብ ምስ ኣስለጥኩ፣ ኩሉ ምስ ኣስለጥካ፣ ኩሉ ምስ ገበርካሲ፣ እንታይ በሉ ኢልና? ንሕና ዘይንጠቅም ባሮት ኢና፣ ዝግባኣና ኢና ዝገበርና በሉ። እዚኣ እንታይ መሲልኩም? በቃ፣ ጎይታ ኣነ ኣብ ትሕቴኻ እዩ ዘሎ። ስብከት ምስ ሰበኽካ፣ መዝሙር ምስ ሰበኽካ፣ ሰባት ምስ ተነቓቕሑ፣ ኣጋንንቲ ምስ ወጻኻ፣ ጽቡቕ ምስ ኣነስ፣ ዋይ፣ ገለ ምስ በሉኻሲ፣ ንሕና ዘይንጠቅም ባሮት ኢና በሉ። ክብሪ ንኣምላኽና ይኹን። This is a cross። ሕጂ ኢያሱ ከ እንታይ ዝገብር ነይሩ? ኩሉ ምስ ተዋጊኡ ምስ ሰዓረሲ ናብ ጊልጋል ከኣ ይመጽእ። ምክንያቱ እታ ጊልጋል እንድሕር ደኣ ስሒትዋ፣ ክስሕት እዩ። ብዙሕ ምስ ገበርካ፣ ብዙሕ ምስ ሰጥካ፣ ብዙሕ ምስ ገበርካ፣ ናብ እንታይ ክትመጽእ ኣለካ? ናብታ ጊልጋል። ምክንያቱ ኩሉ ምስ ሰጥካ እዩ ፈተና ዘሎ። ከይሰጥካ ምስ ሰጥካ ብዙሕ ኣይፍተነካን እዩ። ምስ ሰጥካ ግን ብዙሕ ፈተና እዩ ዘሎ። ስለዚ ኣብታ መስቀል ጠጠው ክትብል ይግባኣካ። ክብሪ ንኣምላኽና ይኹን። ስለዚ ንሕና ድማ ብኢድ ብዘይኮነ ብክርስቶስ የሱስ ኣብ መስቀል እንታይ ጌርና ኢና? ተገዚርና ኢና። እቶም ናይ ክርስቶስ ዘበሉ ነቲ ስግኦም ምስናይ ፍትወትን ትምኒትን እንታይ ገይሮሞ እዮም? ሰቒሎሞ እዮም። ክሰቕልዎ ድዩ? ሰቒሎሞ እዮም። ስለዚ ናብ ምንታይ ምጥማት የድልየና? ናብ መስቀል ምጥማት የድልየና። ኣብ ዘኍልቍ እንታይ ኢልዎ? ተመን ምስ ሰቐልዎ ነይሩ። ናብኡ ዝረኣየ ዘበለ እንታይ ይገብር ነበረ? ይሓዊ ነበረ። Look and be saved. Look and be saved. ኣብኡ እንታይ ኮይኑ? ክርስቶስ ተሰቒሉ። ክርስቶስ ጥራሕ ከይኮነ ከዓ ተሰቒሉ። ንሕና ካብኡ ተሰቒልና ኢና። ስለዚ ናብቲ መስቀል ብዝጠመትካዮ መጠንሲ ካብ ሓራ ትወፅእ። ካብ ዝሕዘካ ኩሉ ነፃ ትወፅእ። ዋይ? ምኽንያቱ ንኩልና ሒዝና ኣብኡ ጎይታ እንታይ ኮይኑ? ተሰቒሉ። ኣብ ጊልጋል እንታይ ኮይኑ? ኩሉ ዝኸብደና፣ ኩሉ ናይ ሓጢኣት መሰረት ኣብኡ እንታይ ገይርዎ? ሒዝዎ፣ ኣንከራሪዎ፣ ወዲእዎ እዩ። Look and be saved. ናብቲ መስቀል ዝጠመተ ዘበለ ኩሉ እንታይ ይገብር ነበረ? ይሓዊ ነበረ። እዚ ሕወይታ ኣብ ምንታይ ዘሎ? ኣብ መስቀል ኣሎ። ኣብ ጊልጋል ኣሎ ምጥዓይ። ስለዚ ታሪኽና መጀመሪ ጥራሕ ዘይኮነሲ ኩሉ ምስ በልካ እውን ኣብኡ ኢኻ። ክብሪ ንኣምላኽና ይኹን። ኣብ ዘዳግም ምዕራፍ 30 ቁጽሪ 6 እንታይ ኢልና ኣሎ? ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነብስኻን ምእንቲ ከተፍቅሮ እሞ ብህይወት ክትነብርሲ ንእግዚኣብሔር ኣምላኽካ፣ ንእግዚኣብሔር ልብኻን ልቢ ዘርእኻን እንታይ ክገብር እዩ? ክገዝር እዩ። ኦ፣ ንኣብርሃም እንታይ እዩ ገዚርዎ? ኣብርሃም ንይስሐቅ እንታይ ገዚርዎ? ስግኡ እዩ ገዚሩ። ኣብዚ ግና እግዚኣብሔር እንታይ ይብል? ልብኻን ልቢ ዘርእኻን እንታይ ክገብር እዩ? ክገዝር እዩ። ስለዚ ስጋ ዝተገዝረሲ ምንም ለውጢ ኣይምጽእን እዩ ማለት እዩ። ልቢ ግና እንታይ እዩ? እግዚኣብሔር ልዕሊ ኩሉ፣ ኣብዚ እዩ ዘሎ ጉዳዩ። ህይወትካ ካብዚኣ ትፍልፍል እሞ፣ ካብ ልብኻ ትፍልፍል እሞ፣ ልዕሊ ኩሉ ልብኻ እንታይ ግበሮ? ሓልዎ ኢሉ። ስለዚ ልቢ ክግዘር ኣለዎ። ልብኻ መን እዩ ዝገዝኦ? እግዚኣብሔር። ኣቦኻ ኣይትገዝረካ፣ ኣዴኻ ኣይትገዝረካ። እንዳ ገዛራ ይገዝሩኻ፣ ገለ ይገዝሩኻ። እግዚኣብሔር እዩ ዝገዝር። ኣሜን። በቃ እዚ ሰብ፣ ንኣብነት ኣነ ሕጂ ብዛዕባ መስቀል ሰቢኸኩም ዝገዝረኩም ግን ኣይክእልን እዩ። ዝገዝረኩም እግዚኣብሔር እዩ። ኣሜን። ንሰብሲ ብዛዕባ ምድሓን ኢኻ ትነግሮ። ምድሓን ዝህብ ግና እግዚኣብሔር እዩ። ኣሜን። ክብሪ ንኣምላኽና ይኹን። ብዛዕባ መንገዲ መስቀል ትነግሮ ንሰብ። ብሓቂ መስቀል ኣብ ህይወት ክኣቱ ዝገብር ግን መን እዩ? እግዚኣብሔር እዩ። ስለዚ እግዚኣብሔር ኣምላኽካ ልብኻን ልቢ ዘርእኻን እንታይ ክገብር እዩ? ክገዝር። ባዕለይ ክገዝር ይብሉን ዘሎ ሙሴ። እንታይ ደኣ? እግዚኣብሔር ክገዝር እዩ። ስለዚ ጉዳይ ናይ ሰብ ድማ ምንታይ እዩ? ምንጩ ምንታይ እዩ? ኣብ ልቢ። እግዚኣብሔር ከዓ ጉዳይ ምስ መን እዩ? ምስ ልቢ። ነቲ ልቢ ከይገዘርካ ምጥዓይ ኣይመጽእን። ስለዚ እግዚኣብሔር ንልቢ ክገዝር ከሎ ኣብ ሮሜ ድማ እቲ ብውሽጡ ኣይሁዳዊ ዝኾነ ንሱ እዩ ናይ ብሓቂ ኣይሁዳዊ። እታ ግዘት እንታይ እያ? ብመንፈስ ኣብ ልቢ። መንፈስ ኣብ ልቢ እንታይ ይገብር? ይገዝር። እሳ እንታይ እታ ናይ ሓቂ ግዝረት። እንታይ ኮይኑ ንልቢ ክገዝሮ ፈቲኑ እግዚኣብሔር? ኣብ ኣብርሃም ስጋ ጥራሕ ገዚሩሲ፣ ዳሕራይ ግና እንታይ እግዚኣብሔር ንልብኻን ልቢ ዘርእኻን ድማ ክገዝር ኢሉ። ልቢ ተረኣዮሲ ፈጺሙ ዘይዕረ። ወላ ስግኡ ተገዘርካዮሲ ፈጺሙ ክዕረ ኣይክእልን። ወላ ስግኡ ደርብዮሲ በቃ ኣብ ልቡ ግና ክፍኣት ኣሎ ሰብ። That's why ኤርምያስ ምዕራፍ 17 ክዛረብ ከሎስ ልቢ ሰብ ጎራሕን ሕሱምን እዩ። ሽዑ ግን እንታይ ኢሉ? እግዚኣብሔር ንልቢ ሰብ ይፈልጦ። ንኳሊእ ሰብ ከ እንታይ ይገብሮ? ይመራምሮ እዩ። ስለዚ እግዚኣብሔር ንልቢ ሰብ ይፈልጦ እዩ። ኣነ እግዚኣብሔር ምናልባሽ ሓደ ሰብ፣ ኣነ እኮ ሰብ ይፈልጥ እየ ክብል ይኽእል እዩ፣ ሓቂ። በቲ እግዚኣብሔር ዝሃበካ ንእሽተይ ክትፈልጥ ትኽእል ኢኻ ብዛዕባ ሰብ። እግዚኣብሔር ግን ልብን ኳሊትን ኩሉ ይፈልጦ ዘይኮነስ ይመራምሮ ኢኻ። እዚ ርእይዎ መራሚርዎ ሲ እንታይ ገይሮኻ? እዚ በቃ ክዕረ ኣይክእልን። ጎራሕን ሕሱምን እዩ። ፈጺሙ ክዕረ ኣይክእልን። ጠባይ ዓሩባይ ዶ ቆርበቱ ክቕይር ይኽእል? ጸሊምስ ኣነ ጸሊምስ ጻዕዳ ክኾን ዶ ይኽእል እየ ሕጂ? ክቕይር ኣይክእልን። ልቢ ሰብ ከ ከምኡ እዩ። ተበላሽዩ በቃ ኮራፕትድ ኮይኑ። ኦ በቃ እዚ ክዕረ ኣይክእልን። That's it። እንታይ ክኾን ጥራሕ እዩ ዘለዎ? ምግዛር ማለት ድማ ምቑራጽ ማለት እዩ። ቆሪጽካ ኢኻ ትድርብዮ፣ ሓቂ? ክድርበ ጥራሕ፣ ክቕየር ጥራሕ እዩ ዘለዎ ኢሉ እንታይ ክገብር ከሎ? ንልቢ ክገዝሮ እንከሎ ንርኢ። ክብሪ ንኣምላኽና ይኹን። ሽዑ እንታይ ኢሉ? ናይ ስጋ እምኒ፣ ናይ ስጋ ልቢ ኣውፅኤ፣ ናይ እምኒ ልቢ ኣውፅኤ፣ ናይ ስጋ ልቢ ድማ ክህበኩም። በቃ ክልወጥ ጥራሕ እዩ ዘለዎ። ናይ እምኒ ልቢ እንታይ ክገብር ንኣምላኽ እንታይ ክገብሮ ኣይክእልን? ከፍቅሮ ኣይክእልን። ፈጺሙ ከፍቅሮ ኣይክእልን። በቃ ዋላ ገዚርካዮ ንሰብ፣ ዋላ ብዙሕ ነገር ጌርካዮ ሲ ልቢ ክፉእ ተኾይኑ፣ በቃ ዋላ ስጉ ቆሪጽካ ደርብዮ። ንኣምላኽ ክጸልኦ ይኽእል እዩ። እዚ ጉዳይ ኣብ ልቢ ስለ ዝኾነ ንኣምላኽ ክነፍቅር፣ ንኣምላኽ ክንስዕቦ ጉዳይ ኣምላኽ እንታይ ገይሩ? ንልብና እዩ ገዚርዎ። ንኣምላኽ ከተፍቅርዎ ሲ መን እዩ ገይርዎ እዚ? እግዚኣብሔር እዩ ገይርዎ። ሎሚ እግዚኣብሔር እግዚኣብሔር ክትብሉስ መን እዩ ገይርዎ? እግዚኣብሔር እዩ ልብኹም ገዚርዎ። እግዚኣብሔር ሓድሽ ልቢ ሂብኩም። ሓድሽ መንፈስ ኣሕዲሩልኩም። ናይ እምኒ ልቢ ውፅኡ። ናይ እምኒ ልቢ ማለት እኮ በቃ ተንኪፍካዮ ዕረ፣ ገለ ጌርካዮ ዕረ። በቃ እምኒ ማለት እኮ እዩ። በቃ እምኒ ሳይ ትገብሮ። ደንጎላ፣ ርእሲ ደንጎላ ተይልካስ በቃ ሓንቲ ትገብሮ ይትኽእል ማለት እዩ። ነቲ ናይ እምኒ ልቢ ግን እንታይ ገይሩ? ኣውፅኡ። እዚ ኣማኒ ዝኾነ ይኹን እንታይ ዝኸውን? ናይ ስጋ ልቢ ሂብዎ እዩ። ርሕሩሕ ሂብዎ እዩ። That's why ሰብ ዋላ ደኺሙ ጸኒሑ ሲ ቃል ምስ ነገርካ እንታይ ዝገብር? ዝብርትዕ፣ ዝጸናናዕ፣ ዝምለስ። እንታይ ስለ ዝኾነ? ናይ ስጋ ልቢ ስለ ዘለዎ። ንዓለማዊ ንቃል ኣምላኽ ንገሮ። ይምለስ ዶ? ኣይምለስን። ምክንያቱ ናይ እምኒ ልቢ እዩ ዘለዎ። ኣምላኽ ተዘይሰይርዎ ኣይምለሰካን። ኣማኒ ግና እንታይ ኣለዎ? ናይ ስጋ ልቢ ተዋሂቡ። ፈኲስ ልቢ። ቃል ኣምላኽ ነገርካ ይነብዕ። ወላ ተደኺሙ ዝጸንሕ እኳ እዩ ዝነብዕ። ይምለስ። ዋይ? ናይ ስጋ ልቢ ተዋሂቡ። ፈኲስ እዩ ልቡ። ወላ ብሓቂ ተሳዒሩ ዝጸንሕስ ይነብዕ፣ ይበኪ። ዋይ? ናይ ስጋ ልቢ ስለ ዘለዎ። ክብሪ ንኣምላኽና ይኹን። እዚ ምልክት ናይ ምንታይ? እግዚኣብሔር ንልብና እንታይ ከም ዝገበሮ? ከም ዝገዘሮ ምልክት እዩ። ክብሪ ንኣምላኽና ይኹን። እዚ ምግዛር በየነይቲ መዓልቲ ገዚርዎ ኣብርሃም? ሻምነይቲ መዓልቲ። ሻምነይቲ መዓልቲ ናይ ትንሳኤ መዓልቲ እያ። ሓቂ? ማቴዎስ ምዕራፍ 28፣ ዮሃንስ ምዕራፍ 20 ተኸይድና፣ እታ ሻምነይቲ መዓልቲ እንታይ ኮይና እያ ትረኽባ? ቀዳመይቲ መዓልቲ። ምኽንያቱ ሓድሽ ህይወት ዝጀመርና ቀዳመይቲ መዓልቲ ንዓና እታ ናይ ጎይታ ናይ ትንሳኤ ሲ፣ ሰንበት እታ ቀዳመይቲ መዓልቲ እዩ ዝብላ። ንዓና እንታይ እታ ቀዳመይቲ መዓልቲ? ህይወት ዝጀመርናላ መዓልቲ እያ። ካብ ጊልጋል ንጎይታ ክንስዕበላ ዝተበገስናላ መዓልቲ እያ። ኣሜን። ክብሪ ንኣምላኽና ይኹን። ኣሜን። ኤልሳዕ ንኤልያስ ክስዕበላ ዝተበገሰላ መዓልቲ እያ። ሃሌሉያ! ኣሜን። ክብሪ ንኣምላኽና ይኹን። ኣሜን። ቀዳመይቲ መዓልቲ እያ ንዓና። ኣሜን። በታ ቀዳመይቲ መዓልቲ። ክብሪ ንኣምላኽና። ጎይታ ምስ ዓረገስ በታ ቀዳመይቲ መዓልቲ ዓሪጉ። ሻምነይቲ መዓልቲ እኮ እያ። ንዓና ግን እንታይ እያ? ቀዳመይቲ እያ። ንጎይታ ሻምነይቲ እኮ እያ፣ ንዓና ግን ቀዳመይቲ እያ። ክብሪ ንኣምላኽና ይኹን። ስለዚ ካብ ጊልጋል ኢኻ ትብገስ። እቲ ናይ ሕሉፍ ሓሊፉ እንዲ። ቀደም ታሪኽ ተደምሲሱ እዩ። በቃ። ቀዳመይቲ መዓልቲ ኢልና ግን ጀሚርና ኢና ኣብ ጊልጋል። ክብሪ ንኣምላኽና ይኹን። ንኤልያስ ምስዓብ ጀሚርና ኢና። ንየሱስ ምስዓብ ጀሚርና ኢና። ካብ ጊልጋል ተበጊስና ኢና። ናብ ጊልጋል ተበገሱ ይበል። ናብ ጊልጋል ከዱ ኣይኮነን ዝብል። ካብ ጊልጋል ተበገሱ። ክብሪ ንኣምላኽና ይኹን። ካብ ጊልጋል ሽዑ ናበይ እዮም ከይዶም? ናብ ቤትኤል ድማ ከይዶም። ቁጽሪ 2 ድማ እንተ ደኣ ርኢኹሞ፣ ኤልያስ ከኣ ንኤልሳዕ፣ "እግዚኣብሔር ክሳዕ ቤትኤል ልኢኹኒ እሞ፣ በጃኻ ኣብዚ ጽናሕ" በሎ። "በጃኻ ኣብዚ ጽናሕ" በሎ። ኤልሳዕ ድማ፣ "ከይሓድገካ እግዚኣብሔር ህያው እዩ፣ ነፍስኻ እውን ህያው እያ" በለ። ናብ ቤትኤል ድማ ወረዱ። ክብሪ ንኣምላኽና። ናብ ምንታይ ድማ ወረዱ? ናብ ቤትኤል። ካብ ጊልጋል ናብ ምንታይ? ናብ ቤትኤል። ሰብ ምስ ደሓነ ናብ ምንታይ እዩ ዝመጽእ? ናብ ማሕበር ኣምላኽ እዩ ዝመጽእ። ቤትኤል ማለት ማሕበር ኣምላኽ ማለት እዩ። ስለዚ ናብ ማሕበር ኣምላኽ፣ ናብቶም ህያዋን፣ ናብቶም ቅዱሳን፣ ናብቶም ሕሩያት ኣምላኽ፣ ናብቶም ጻድቃን፣ ናብኦም ትመጽእ። ናብታ body of Christ እንታይ ንገብር? ንመጽእ። ናብታ ኣካል ክርስቶስ እንታይ ንገብር? ናብኣ ንመጽእ ማለት እዩ። ናብ ቤትኤል ይመጽእ። ስለዚ ጊልጋል ቤትኤል፣ ካብ ጊልጋል ናብ ምንታይ? ናብ ማሕበር ኣምላኽ፣ ናብ ቅዱሳን ኢና ንመጽእ ማለት እዩ። ስለዚ ማሕበር ኣብ ምንታይ ተወሊዳ? ኣብ መስቀል እያ ተወሊዳ፣ ሓቂ? ልክዕ ድማ ሰብ ጋር right away ድሕሪ መስቀል ናብ ምንታይ ዝኣቱ? ናብ ማሕበር ዝኣቱ። ከምቲ ልክዕ ክርስቶስ ኣብ መስቀል ምስ ወግእዎ ካብዚ ማይን ደምን ወፂኣ እታ ማሕበር ዝተወልደት፣ ልክዕ ድማ ሰብ ዳግም ምስ ተወልደ ልክዕ ናብ ምንታይ ዝኣቱ? ናብ ማሕበር ኣምላኽ እዩ ዝኣቱ። ናብዚ ቀዳማይ ቆሮንቶስ ምዕራፍ 12፣ ንሕና ኩላትና ሓደ ስጋ ምእንቲ ክንኮንሲ ብሓደ መንፈስ ገና ኢና ተጠሚቕና ኢና ኢሉ። ብሓደ መንፈስ ተጠሚቕና ኢና። ናብታ body of Christ፣ ናብታ ኣካል ክርስቶስ ገና ኢና፣ ናብኣ ተጠሚቕና ኢና። ናብኣ እንታይ ጌርና ኢና? ኣቲና ኢና። ክብሪ ንስሙ ይኹን። ስለዚ ናብ ስድራ ቤት ኣምላኽ ነቲ በይኑ ዝኾነስ እንታይ ገብሮ ኢሉ? ናብ ስድራ የእትዎ ኢሉ። ናብ ኣምላኽ ናብ ምንታይ እቲና እዩ? ናብ ስድራ ቤት ኣምላኽ፣ ናብ ቅዱሳን፣ ናብ ሕሩያት ኣምላኽ፣ ናብቶም ሕሩይ ህዝቢ፣ ሕሩይ ወለዶ፣ መንግስትን ካህናትን ዝኾኑሲ ናብኦም እንታይ ጌርና? ኣእቲና፣ ኣጸንቢርና። ክብሪ ንኣምላኽና ይኹን። እግዚኣብሔር ንኣብርሃም ዘውፅኦ ምዕራፍ 12፣ ኣብርሃም ድማ ኣብ መንጎ ቤትኤልን ዓይን እንታይ ገይሩ? እግዚኣብሔር መሰውኢ ሰርሐ። ኣብ ምንታይ? ኣብ መንጎ ዓይን ቤትኤል። መሰውኢ እንታይ እዩ? ንእግዚኣብሔር ኮሚኒኬሽን ትገብረሉ ማለት እዩ። ኣብ ምዕራፍ 8 ናብ ቤትኤል ምስ መጸ፣ ኣብኡ ንእግዚኣብሔር ኮሚኒኬት ገብር ጀሚሩ። ካብ ምንታይ ወፂኡ? ካብ ሃገር ከለዳውያን፣ ካብ ጣዖት ዘምልኽ ምስ ወፀ፣ ሽዑ right away ምዕራፍ 12 እኳ እዩ ወፂኡ። ቁፅሪ 8 ሲ መሰውኢ ሰሪሑ። ሽዑ ኸ ግን ሰብ ከ እንታይ ኣሎ? ክፉእ ኢኻ ሰብ። ኣብርሃም ከይተርፍካ ክፉእ ነይሩ። ኣምላኽ ኣብርሃም ከይተርፍ ገደል ኣለዎ። ሽዑ እንታይ ጌርካ? ጥሜትካ ኮይኑ። ጥሜት ኮይና ሕጂ ሲ ናብያ ትኽየዳ ገለ ኢሉ ከኣ ሲ መሊስካ ናብ ግብፂ ገይፁ ወሪዱ። ናብ ቤቴል ወሪዱ ሲ መሊስካ ናብ ግብፂ ከይዱ። ኣብ ግብፂ ከ መን ረኺቦ? ፈርዖን። ፈርዖን ከኣ ረኺቦ። በቃ ሰበይትኻ ክወስዳ እየ ኢሉ ምስ ኣፈራርሖ ሲ፣ እዚኣ ሲ ኣይትኸውን እያ፣ ሕጅስ በቃ ናብ ቤቴል ምምላስ ትሓይሽ። ኣብ ግብፂ እንታይ የለን? መሰውኢ ዝበሃል የለን። ኣብ ግብፂ እንታይ የለን? ኣብ ዓለም እንታይ የለን? ኣምላኽ የለን ኣብኡ በቃ። ደቂ እስራኤል ሓደ ካብቲ ዝጸበቦም ሲ በቃ ኣብ ግብፂስ ኣምላኽ የለን። ኣብ ግብፂ ማሕበር ኣምላኽ የለን። ስለዚ እንታይ ገይሩ? ናብኣ ምስ ወረደ፣ ናብ ግብፂ ገጹ ምስ ወረደ ሲ ኣብኣ ከ መን ኣዳልዩ ጸኒሑ? ፈርዖን ኣዳልዩ። ካብ ቤተክርስትያን ትርሓቅ ሰይጣን እዩ ዝረኸበካ። ካብ ቤተክርስትያን ብዝረሓቅካላ መጠን ኣምላኽ እንታይ ዘዳለወልካ? ሰይጣን ዘዳለወልካ። ኣብታ ኣፍ ደገ ይጸንሓካ። ሽዑ ምስ ረኸበካ በቃ ትምለስ። ኣነ ሓንሳእ ከምኡ እየ ዝብሎ ንሰብ። ይምዕዶ ሓንሳእ ክልተ ሳዕ ተመለስ፣ ምስ ኣምላኽ ይሕሸካ፣ ምስ ኣሕዋትካ ይሕሸካ ትብሎ፣ ትምዕዶ ትዛረቦ። ዕጭ ሓንፈፍ ክቶ ኢልካ፣ ባዕልኻ ትፈልጥ፣ ሰይጣን ረኸበካ ሽዑ ትምለስ። ሰይጣን ምስ ረኸቦ እዩ ሰብ ዝምለስ። ትማሊ ከምኡ ኢልና ነዕልል ነርና። ካብ ዘኍልቍ ምዕራፍ 3 ሲ፣ ገሊኡ ብማይ ይጸሪ፣ ገሊኡ ካብ ምንታይ ይጸሪ? ብሓዊ። ቃል ኣምላኽ ሰሚዕካ ተኣቢኻ ብሓዊ ይመጸካ። ምርጫኻ እንድዩ። ሰብ ናብ ቤት ኣምላኽ ምጻእ ኢልካ ተኣቢካ That's it። እግዚኣብሔር ከኣ ሰይጣን ይልእኸልካ፣ ሕማም ይሰደልካ፣ መርገም ይሰደልካ። ሽዑ ምስ ጸበበካ፣ ገጽካ ምስ ኣሕለለዎ፣ እንታይ ትገብር? ኣማራጺ የለን። ሕጅስ ናብ ቤት ኣምላኽ፣ እቲ ጥፉእ ወዲ ትዝክርዎ እንዲኹም። ካብ ቤት ኣቦ ምስ ወጸ እንታይ ገይሩ? ኩሉ ምስ ጸበቦ፣ ኩሉ ምስ ሰዓጾ፣ በቃ ናብ ቤት ኣቦ ይኹን። ኣሜን። ከም ውሉድ ጥራሕ ዘይኮነስ፣ ወላ ከም ሓደ ባርያ ክኸውን ኢሉስ ናብ ቤት ኣቦ ከዓ መጽኡ። ኣሜን። ስለዚ ብማይ ዘይጸሪ፣ ብማዕዳ ዘይጸሪ፣ ብምንታይ ይጸሪ? ብመከራ ይጸሪ። እግዚኣብሔር ከ እንታይ ኢሉ? ኣብ ሽዑ ዘይጸረየ ዘበለ ናብ እንታይ? ናብ ስፍራ፣ ናብ ቅዱስ ስፍራ ኣየእትዎን እዩ። ኣሜን። ከምቲ ናብ የሩሳሌም ዘይተገዝረ ዘይኣቱ፣ ዘይጸረየ ድማ እንታይ ክገብር ኣይክእልን። ብቓል ኣምላኽ ሰሚዕኻ ጽቡቕ፣ ኣይሰማዕኻን ብመቕጻዕቲ ትሰምዕ። ካብ ቤት ኣምላኽ ትርሕቕ። ሓንሳን ክልተ ሳዕን ሰብ ይዛረበካ፣ ተኣቢ። ኣምላኽ ሰይጣን ገይሩ ይመልሰካ። ሰይጣን ሓደ ካብቲ ናይ ኣምላኽ ባርያ እዩ። ይጥቀመሉ እዩ። ይጥቀመሉ እዩ። በቃ ሰይጣን ጽቡቕ ገይሩ ይጥቀመሉ። ኪድ ነቲ በቃ፣ ብፍላይ ንኣማን እንድሕር ረቢሾ፣ ኪድ በቃ ሓንሳእ ክሳይ ግበሮ ብሎ። ሓደ ግዜ ሓደ ነይሩ፣ እንታይ ሓደ ኢልዎ፣ እንታይ ዝገብሮ? ድቃስ እናተታኸሱ ተኸኽ ኣቢሎም ኣብቲ ቸርች። ሕጂ እታ ማዕጾ ክፍት እዩ ዘብላ፣ ጣንጡ እዩ ዘእትወሎም። እቶም ጣንጡ ንኽስክስ ምስ ኣበሎም ይነቕሑ ሽዑ። ክጽልዩ ይጅምሩ ሽዑ። ምኽንያቱ ይዕዞም ነው። በቃ ድቃስ ይመጽኦም ለይቲ ገለመለ። ሕጂ ኣምላኽ እንድሕር ረቢሽካ፣ እንድሕር በቃ ምስማዕ ኣቢኻዮ ሰይጣን እዩ ዝልኸልካ። ኣንታ ከይድካ ሓንሳእ ረብሾ ብለካ። መጺኡ ሽሽ ምስ በለካ ትበራበር ትጅምር። ኣንታ ብሽም የሱስ ክርስቶስ ሽዑ ትነቅሕ ገለመለ ትጅምር። ሰይጣን ኣምላኽ ይጥቀመሉ ኢሉ ኾይ። ናይ ብሓቂ ዝብለኩም ዘለዉ። ኣይትርእይዎን ዲኹም ኣብ ህይወትኩም? ኣተኻብለካ ክትሰጎም ካብ ስዕሻ ትነቅሕ። ክብሪ ንኣምላኽ ይኹን። ስለዚ ንኣብርሃም ከኣ ከምኡ ገይሩ በቃ። ምስ ጸበቦ በቃ ፈርዖን ምስ ረኸቦ ናብ ቤትኤል ክምለስ ከሎ ንርኢ። ኣብ ቤትኤል ግና ሽዑ እንታይ ገይሩ? መሰውኢ ሰሪሑሲ ብእግዚኣብሔር ድማ ክምህለል ጀመረ ኢሉ። ክብሪ ንኣምላኽና ይኹን። ኣብ ግብጺ ግን ምምህላል የለን። ኣብ ግብጺ ግን እንታይ የለን? ፌሎሺፕ የለን። ካብ ቤት ኣምላኽ ወጻኢ ምስ ኣምላኽ ፌሎሺፕ ክትገብር ኣይትኽእልን ኢኻ። ካብ ሕብረት ተፈሊኻ ምስ ኣምላኽ ፌሎሺፕ ጠቕላላ የለን። ሰብ ሎሚ ከምኡ እዩ ዝብለካ ሓቂ። ኣምላኽ ደኣ ኣብ ኩሉ ንዝር ካብ ገዛ ኮይኑ ክረኽቦ ከሎ ሓሳዊ ኮንካ። ካብ ቤት ኣምላኽ ወጺኻ፣ ካብ ቤትኤል ወጺኻ ምስ ኣምላኽ ሕብረት ክትገብር ኣይትኽእልን ኢኻ። የለን። There's no fellowship. The fellowship is cut. ስለዚ ብስም እግዚኣብሔር ክምለስ ዝጀመረ ናብ ምንታይ? ናብ ቤትኤል ምስ ተመልሰ ምዕራፍ 13። ራእይ 3 ናብ 7። እስከ ብበለይ ግርሜሶ። ምዕራፍ 13። ካብ ደቡብ እናተጓዕዘ ድማ ክሳዕ ቤትኤል፣ ናብታ ቅድም ኣብ መንጎ ቤትኤልን ዓይን ድንኳኑ ተኺሉላ ዝነበረ ቦታ፣ ናብ ቅድሚ መሰውኢ ገይሩላ፣ ናብታ ቅድም መሰውኢ ገይሩላ ዝነበረ ቦታ ኸደ። ኣብኣ ድማ ኣብራም ብስም እግዚኣብሔር ተማህለለ። ኣሜን። በቃ ኣብኣ ድማ ብስም እግዚኣብሔር እንታይ ገበረ? ተማህለለ። ክብሪ ንኣምላኽና ይኹን። ስለዚ ኣብ ቤት ኣምላኽ ምስ መጻኻ ኢኻ ህላውነት ኣምላኽ ዝስምዓካ። ሽዑ ኢኻ ክትምህለል እትጅምር። ስለዚ ቤት ኣምላኽ ከመይ ከመይ ዝበሉ ሰባት እዮም ዘለዋ? ካብ ዓሌቶም፣ ካብ ባህሎም፣ ካብ ቤት ኣቦኦም፣ ካብ ኩሎም ዝተፈልየ። ኤክሌሽያ ማለት ሲ ዝተፈለየት ማለት እዩ። ተጸዊዖም ዝወጹ ማለት እዩ። ነፍሲ ወከፍና ኣብ ዘለና ጸውዒት ዘለና ህዝቢ ኢና። ካብ ባህልና ዝወጻና፣ ካብ ስርዓትና ዝወጻና፣ ካብ ሃይማኖት ዝወጻና፣ ካብ ቤት ኣቦና ዝወጻና ኢና። እንዳ ቤት ኣቦይ ናይ ኣባሓጎይ ሪሊጅን ዝበሃል የለን ኣብ ቤተ ክርስቲያን። ኤክሌሽያ ማለት ንክርስቶስ ዝተፈልዩ፣ ተጸዊዖም ድማ ዝወጹ ማለት እዩ። ኣምላኽ ንኣብርሃም ክጽውዖ ከሎ ክንደይ 500 ማይል ዝኾን እኳ ይፈልዩ ጸዊዕዎ። ምእንቲ ናብ ቤት ኣቦይ፣ ናይ ኣቦይ፣ ናይ ኣደይ ከይብልሲ 500 ማይል ኣርሒቑ ቀዲስዎ። ክብሪ ንኣምላኽና ይኹን። ንዓና ኸኣ እሞ ክሳዕ ሰማይ ማለት እዩ። ዕብራውያን ምዕራፍ 12 ከተንብብዎ ትኽእሉ ኢኹም። ናብ ሰማያት፣ ናብ ከተማ ኣምላኽ፣ ናብ ፍራዲ ኩሉ፣ ናብ ኣእላፋት መላእኽትን ኢኹም እንታይ ጌርኩም? በጺሕኩም እናበለ ዝዛረበና ማለት እዩ። ስለዚ ናብ ቤት ኣምላኽ ብዝቐረብካዮ መጠን ካብ ዓለም ኢኻ ትርሕቕ። ከምቲ ኣብ ጊልጋል ብዝጠመትካ፣ ናብ መስቀል ብዝጠመትካዮ መጠን ምስ ሓጢኣት ጉዳይካ ትውድእ፣ ናብ ቤት ኣምላኽ ብምምጻእካ ጥራሕ ድማ ዓለም ካባኻ ትወጽእ። ክብሪ ንኣምላኽና ይኹን። ኣብ ቤት ኣምላኽ ዝመላለስ ሰብ ንዓለም እናጸልኣ እዩ ዝመጽእ። ካብ ቤት ኣምላኽ ርሒቑ ናብ ምጽእ፣ ሽዑ ንዓለም ክፈትዋ ይጅምር። ስዋይ ኣብ ግብረ ሃዋርያት ምዕራፍ 7 ኢሉ ብልቦም ድማ ናብ እንታይ ተመልሱ? ናብ ግብጺ ተመልሱ። ናብ ቤት ኣምላኽ ምስ መጻኻ፣ ፌሎሺፕ ክትገብር ምስ ጀመርካ፣ ክትዝምር ምስ ጀመርካ፣ ቃል ኣምላኽ ከተንብብ ምስ ጀመርካ ግን ንዓለም ትንዕቕ። ሓቂ ከምዚ ክንጽሊ ክንዝምር ከለና ዓለም ጽልዋ ዶ? ዋይ፣ እንታ እዚኣስ ገለ ትብልዋ። ሽዑ ከዓ ሓንሳብ በይንኹም ምስ ኮንኩም ከ፣ ወይ ድማ ገለ ካብ ጸጋ ኮይንኩም፣ እንታይ ገለ መለ ካልእ ደሎ ገለ ትብል ትጅምር ማለት እዩ። ኣብ ቤት ኣምላኽ ተሎ ከላ ግን ብጣዕሚ ኢኻ ንዓለም ትጸልኣ፣ ትፍንፍና፣ ትንዕቃ። ክብሪ ንኣምላኽ። ስለዚ ኣብ ቤት ኣምላኽ ምህላውና ምስ ዓለም እንታይ ንገብር ኢና? ንበኣስ ኢና፣ ንጻላእ ኢና። ኣብ ቤት ኣምላኽ ምህላውና ጥራሕ እግዚኣብሔር እንታይ ይገብረና እዩ? ይቅድሰና። ነቲ ቤት ብክብሪ እንታይ ክገብሮ ኢሉ? ቅዱሰ ኢሉ። እግዚኣብሔር እንታይ ይገብረና? ኣብ ቤቱ ምህላውና ጥራሕ እንታይ ይገብረና? ይቅድሰና፣ ይፈለየና። ሃሌሉያ። ክብሪ ንኣምላኽና ይኹን። ኣሜን። ስለዚ ናብ ማሕበር ኣምላኽ ክንመጽእ ከለና ናይ እግዚኣብሔር ቅድስና ኣሎ፣ ናይ እግዚኣብሔር ክብሪ ኣሎ። ኣሜን። ዋላ ከይተረዳእኩም ሲ ኣብ ኣእምሮኹም፣ ኣብ ሕልናኹም ንዓለም ኣይትደልይዋን ኢኹም። ዋላ ኣንኮንሽስ ልክዕ ትጸልኣ። ሓሲብኩሞ ገለ ዘይኮነ ሲ ኣብ ውሽጥኩም ግና በቃ ትጸልእዋ ንዓለም። ክብሪ ንኣምላኽና ይኹን። ሃሌሉያ። ምክንያቱ እግዚኣብሔር በቲ ክብሩ እንታይ ይገብረካ እዩ? ይቅድሰካ። ኣብ ውሽጥካ እንታይ ይገብረካ? እግዚኣብሔር እግዚኣብሔር ዝብል ድምፂ ኩሉ ሳዕ እዩ ዝመሃለሰካ። ኣሜን። ክብሪ ንኣምላኽና ይኹን። ኣብ ቀዳማይ ዮሃንስ ምዕራፍ 2 ግን እንታይ ኢሉ? ንዓለም ኣይትፍተውዋ፣ ዓለም ክትሓልፍ እያ፣ ፍትወታ ኸኣ። እቲ ንፍቓድ እግዚኣብሔር ኣምላኽ ዝገብር ግና ንዘለኣለም ይነብር። ስለዚ ፍቓድ እግዚኣብሔር ክንገብር ኣብ ቤቱ ንራኸብ፣ ኣብ ማሕበር ኣምላኽ ንራኸብ። ዓለም እንታይ ክትገብር እያ? ክትሓልፍ እያ። ፍትወታ ኸኣ እንታይ ክገብር እዩ? ክሓልፍ እያ። ግብፂ እንታይ ክትገብር እያ? ክትሓልፍ እያ። ክብሪ ንኣምላኽና ይኹን። ኣብ ግብፂ እኳ እንታይ የለን መሲልኩም? ቴምፖራሪ መግቢ እኳ ኣይትስእንን ኢኻ። ምክንያቱ ኣብርሃም ሲ ምስ ጠመየ መግቢ ደልዩ ናብ ግብፂ ከይዱ። ወላ ሕጂ ግብፂ ተኸይድኩም እኳ መግቢ ብጣዕሚ እዮም ሃፍታማት። ግብፂ ምሳሌ ናይ ዓለም ስለ ዝኾነ ሲ ወላ ሕጂ ባኒ ብፅርግያ ተደርዲሩ ክትረኽብዎ ኢኹም። ጠሚዮም ኣይፈልጡን እዮም። እወ ዓለም እንድዮም። ጠሚዮም ኣይፈልጡን እዮም። ክርስትያን ግን እንታይ ይገብር? ይጠሚ። ግን ካብ ኣብ ዓለም ኮንካ እናፀገብካ ኣምላኽ ዘይብልካ ኣምላኽ ኣሊካ ክትጠሚ ይሕሸካ። ካብ እናበላዕኻ እንዳነባዕኻ ምስ ኣምላኽ ኮንካ ጠሚኻ ምሕጓስ ይሕሸካ። ኣሜን። ክብሪ ንኣምላኽና ይኹን። ኣሜን። ጠሚኻ ናብ ዓለም ምኻድ ግናይ እዩ። ግናይ ግናይ በቃ። ጠሚኻ ምስ ኣምላኽ ምንባር ይሕሸካ። ጠሜ ጸጊበሲ ኣብ ቤት ኣምላኽ ክርከብ ኣለኒ። ኣሜን። ጎዲሉ መሊኡስ ኣብ ቤት ኣምላኽ ክርከብ ኣለኒ። ኣሜን። ኣብታ ቤት፣ እታ ቤት ናይ መን እያ መሲልኩም? ናይ ኣምላኽ እያ። ኣሷ ናብ ቤት ኣምላኽ ንብላሲ እታ ቤት ናይ መን እያ? ናይ እግዚኣብሔር እያ። ዋና መን እዩ? ኣምላኽ እዩ። ክብሪ ንኣምላኽና ይኹን። ዓለም ብኡ ንዓይ ተሰቕለት፣ ኣነ ድማ ንዓለም ተሰቐልኩ። እዚ እንተዘይኮነስ ካልእ ትምክሕቲ የብለይ። ኣነ ንዓለም እንታይ ገይረ? ተሰቒለ። ንሳ ኸ ንዓይ ተሰቒለ። ሕጂ ንስኹም ንዓለም ክትርእይዋ ከለኹም ተገምጢላ ኢኹም ትርእይዋ። እታ እዚኣ ስታይ ተገምጢላ ትብልዋ። ንሳ ክትርእየኩም ከላ ኸ፣ እታ እዚ ስጋ እንታይ ተገምጢሉ ይብለካ። ሕጂ ክልቴና ክንረአ ከለና ምስ ዓለም ኣንጻር ኢና። በቃ ኣንጻር ኢና፣ ክንሰማማዕ ኣይንኽእልን ኢና። ምስ ዓለም ዳስዋይና ብሓደ ክንነብር ዘይንኽእል እኳ። ሓደ ዓለማዊ እንድሕር ኣብ ጥቓኻ ኣሎ ኮይኑ በቃ ዋላ ሓሳብካ ዘረባኻ በይኑ። ንስኻ ትዛረቦ ንዑ ግምጠሉ፣ ንስኻ ንዓኻ በቃ ኣንጻር ኢኻ። ኣነ ንዓለም ተሰቒለ፣ ንስኻ ንዓይ ተሰቒለ፣ ከምዚ በቃ ኣፕሳይድ ዳውን፣ ከምዚ ጴጥሮስ ክስቀል ከሎ ኣፕሳይድ ዳውን ምሽ የሱስ ከዓ ተሰቒሉ፣ ከምዚ ኣፕሳይድ ዳውን ምስቓል፣ ንሕና ድማ ንዓለም ስኮ ሳብ ተሰቒላ፣ ንሕና ተሰቒለ። ክንረዳዳእ ኣይንኽእልን። ሓሳብና በበይኑ፣ ዘረባና በበይኑ፣ ኣካይዳና በበይኑ። ስለዚ ምስ ዓለም ሕብረት ከድልየና ኣይደልን። ቤተ ክርስቲያን ምስ ዓለም እንታይ የብላን? ሕብረት የብላን። እስ ኤክሌሽያ ተፈልያ ወፅያ። ክብሪ ንኣምላኽና ይኹን። ሽዑ ኸ ናብ ምንታይ ከይዱ? እስከ ናብ ጊልጋል ከይዱ። ካብ ጊልጋል ተበጊሱ፣ ካብ ጊልጋል ናብ ቤትኤል መፅዩ። ካብ ቤትኤል ከ ናብ ያሪኮ ወፂኡ። ክብሪ ንኣምላኽና ይኹን። እሞ ክርስትና ሲ ኣብ ቤተ ኣምላኽ ዝውዳእ ጥራሕ ኣይኮነን። ኣብ ኣርባዕተ ኣንጉሎ ብዛ ኣምሊኽና ዝውዳእ ኣይኮነን። ኣብ ኣይራትካ እትገዝኣሉ ቦታ እዩ። ምኽንያቱ ንያሱ መጀመርታ ክዛረቦ ከሎ እንታይ ኢሉ? እግርኻ ዝርግጾ ተዘብረታ ክገብረካ እዩ፣ ክትወርሳ ኢኻ። ስለዚ ማሕበር ኣምላኽ ከተምልኽ ጥራሕ ኣይኮነን ተጸዊዓ። እንታይ ክትገብር እያ ተጸዊዓ? ክትወርስ እያ ተጸዊዓ። ክብሪ ንኣምላኽና ይኹን። ያሪኮ ማለት ሰይጣን ዝሰፍረሉ ስፍራ ማለት እዩ። That's why ንያሪኮ ምስ ሰፈራሲ ነዛ ከተማ እዚኣ መሊሱ ክሃንጻ ዘበለ እንታይ ይኹን ኢሉ? ርጉም ይኹን ኢሉ። ልክዕ ከም ሰይጣን እንታይ ገይራ እታ ከተማ ያሪኮ ተረጊማ እያ። ሰይጣን ሓንሳብ ምስ ተደርበየ እንታይ ይብሉ? ንንስሓ ግዜ የብሉ። ክንስሓ ኣይክእልን። ያሪኮ ድማ ሓንሳብ እግዚኣብሔር ምስ ኣፍረሳሲ ክትነጽ ኣይትኽእልን እያ። በቃ ስፍራ ኣጋንንቲ እያ። እንድዒ ኣዋ ይህሉ ኾን ሰይጣን እውን መን ፈልጦ? ስፍራ ኣጋንንቲ እያ ያሪኮ። የሱስ ግና ናብኡ ከይዱ እንታይ ገይሩ? ሕሙማት ኣሕውዩ። ናብ ጴርጤኖስ፣ ናብ ያሪኮ ከይዱ ንጴርጤኖስ እንታይ ገይሩ? ዓይኑ ሓይሙ ፈዊስዎ። ነቲ ሙሉእ ዘመን ተሳዒሩ ዝነበረ ወንጌል ዮሃንስ ምዕራፍ 8 ዘሎ ኣሕዊስዎ፣ ፈዊስዎ። ክብሪ ንኣምላኽና ይኹን። ስለዚ ቤተክርስትያን እንታይ ትገብር እያ? ትስዕር እያ፣ ትወፅእ እያ። ናብ ያሪኮ እናኸደት ነቲ ሰይጣን ስፍሩ ገይርዎ ዘሎ እናኸደት እንታይ ትገብሮ? ትወርሶ፣ ትስዕሮ፣ ዓይረታ እናገዘአት ትመፅእ። ክብሪ ንኣምላኽና ይኹን። ስለዚ ተምልኽ ጥራሕ ኣይኮነትን፣ ትዝምር ጥራሕ ኣይኮነትን፣ ቃል ኣምላኽ ትካፈል ጥራሕ ኣይኮነትን። ኣብ ዓይረታ እንታይ ትገብር? እናገዘአት፣ እናገዘአት፣ እናገዘአት እቲ ሰይጣን ሒዝዎ ዘሎ ስፍራ ትሕድግ፣ ምርኮኣ ትመልስ፣ እናሰዓረት ትስዕር እያ ቤተክርስትያን። ክብሪ ንኣምላኽና ይኹን። እቲ ኣምላኽ ዝዓበየሉ ዕቤት ክትዓቢ ተጸዊዕና ምሽ? ኣምላኽ ከመይ ገይሩ ይዓቢ? እታ ማሕበር ክትገዝእ ኮላ፣ እታ ማሕበር እንዳዓበየት ትመጽእ ኮላ፣ ስፍራ እናገዘት ትመጽእ ኮላ፣ እንታይ ትገብር? ክርስቶስ ይዓቢ። ኣሜን። ክርስቶስ ዓቢ ዶ? ኣሜን። ማሕበሩ ዓብያ ዶ? ኣሜን። ካብታ መጀመርታ ዝነበረ ኣብ ቀዳማይ ሰንቸሪ ዝነበረ ሕጂ ዶ ትዓቢ? ኣብ ኩሉ ውሳነ ተዘርጊሓ። ክርስቶስ እንታይ ይገብር ኣሎ? መንግስቱ ትዓቢ ኣላ። ክብሪ ንኣምላኽና ይኹን። ኣሜን። ስለዚ ናብ ያሪኮ እናኸድካ ነቲ ሰይጣን ዝሰዓሮም ዘበለ ሕሙማት ክንፍውስ፣ ኣጋንንቲ ዘለዎም ክንፍውስ፣ ወንጌል ዘይሰምዖም ወንጌል ክነብጽሓሎም፣ ንጭኑቓት ዝጸቦም ክንረድኦም። ከምዚ እናገበርካ እንታይ እናበልካ እናወረስካዮ፣ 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 እናወረስካዮ ትመጽእ። ጭንቀት፣ ጸበባ፣ ነዚ ኩሉ እንታይ እናበልካ እናሰዓርካዮ፣ ብወንጌል እናሰዓርካዮ፣ እናሰዓርካዮ፣ እናሰዓርካዮ ትመጽእ። ሽዑ ዓይራት እናጸረየ፣ እናጸረየ፣ እናጸረየ ትመጽእ። ብስም የሱስ ክትብሎ ከለኹም ስቕ ኢልኩም ትብሎ ከይመስለኩም። ኣምላኽ ኣለዎ። ኣምላኽ ንቓሉ የስምሮ እዩ። ስሙ ክመጽእ ከሎ ስሙ ሓያል እዩ። ስቕ ኢልና ኣይኮና ንጽውዖ። ከምዚ ልማድ ኮይና ኣይኮና ንጽውዖ። እናገዝእ፣ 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 እናገዝእ ዓይራትና እናጸረየ፣ እናጸረየ፣ እናጸረየ ይመጽእ። ኣሜን። ስለዚ Praise God. That's why ግብራት ምዕራፍ 26 ድማ እንታይ ይብል? እቲ ብምእማን ካብ ሕድገት ሓጢኣትን ርስቲ ምስ ቅዱሳን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ድማ ናብ ኣምላኽ ክምለሱ ኣዒንቶም ክትከፍተሎም እልምነካ ኣለኹ። ካብ መንግስቲ ጸልማት ናብ መንግስቲ ኣምላኽ ኣዒንቶም ክትከፍተሎም። ሰይጣን ዘዕሮም፣ ሰይጣን ዘጽመሞም፣ ክንደይ ጸማም፣ ክንደይ ዕውር ድዩ ዘሎ? ኢድካ እንዳንበርካ ክትጽልየሉ፣ ወንጌል ከነፍልጦም፣ ነቲ ሰይጣን ገዚእዎ ዘሎ ስፍራ ኣቲኻ በዝቢዝካ ንሰይጣን ካብኡ ምስጓግ እዩ። እያሱ እንታይ ገይሩ? በቃ እናወረሰ፣ እናወረሰ ናብ ከነኣን ክኣቱ እንታይ እናገበረ ይመጽእ እዩ? እናወረሰ፣ እናሰዓረ፣ ነገስታት እናሰዓረ፣ ነገስታት እናሰዓረ ናብ ከነኣን ኣትዩ። ቤተ ክርስቲያን ከዓ ከምኡ እያ። እንታይ እናገበረት ትመጽእ? እናሰዓረት፣ እናገዝአት፣ እናገዝአት፣ እናፍረሰት፣ እናፍረሰት እንታይ ትገብር? ትወርስ። ክብሪ ንኣምላኽ። እያሱ ስቕ ኢሉ ኣይኮነን ወሪሱ። ከብድኹም ክትወርሱ እያ ኢሉሲ፣ ኣብ ሓንቲ ኣርባዕተ ኣንጎሎ ጥራሕ ኮይኑ ኣይኮነን ከምኡ ዝብል ነይሩ። ወጺኻ ወንጌል ይነግር። ወጺኻ ይጽሊ። ወጺኻ ቃል ኣምላኽ ይነግር። ኣክሽን ይሓትት እዩ። ስለዚ በዚ ከምዚ እንታይ ንገብር? ዶባትና ነስፍሕ። ዶባት ጎይታ ነስፍሕ። መዓይቲ ኮይንና፣ መዓይቲ ጎይታ ኮይንና ንዓይ። ኣብቲ ግራት ኣምላኽ ድማ ንዓይ። ነታ ግራት ኣምላኽ ድማ እንታይ ንገብራ? ነስፋሕ። ክብሪ ንኣምላኽና ይኹን። That's why ብጎይታን ብጽንዓት ሓይሉን በርትዑ ኢሉ ሽዑ ናብ መንፈሳዊ ውግእ ዝኣቱ። ምስ በርትዓካ፣ ካብ ሓጢኣት ምስ ረሓቕካ፣ ኣብ ቤት ኣምላኽ ምስ ተተኸልካ፣ በቲ ኣብ ውሽጥኻ ድማ ብጸጋ ምስ ጸገበ፣ ምስ ደለለ፣ ምስ በርትዐ፣ ሽዑ እንታይ ኢኻ ትገብር? ናብ ደገ ኢኻ ትወጽእ። ክትወርስ ድማ ትወጽእ ሽዑ። ክትስዕር ድማ ትወጽእ ሽዑ። እዚ ብጎይታ ምጽናዕ ሓይሉን በርትዑ። ሽዑ እንታይ ግበሩ? ተዋግኡ፣ ሰዓሩ፣ ውረሱ ዝብል ናይ መጽሓፍ ኢያሱ ከነንብቦ ይግባኣና። ክብሪ ንኣምላኽና ይኹን። ማሕበር ኣምላኽ እንታይ እያ? ተፍርሕ። ኣዝያ ተፍርሕ። ማሌ ማሌ ከምኡ ኢሉ ኣሎ ሓቂ። ተፍርሕ እያ ማሕበር ኣምላኽ። ኣብዚ ድማ ምዕራፍ ቁጽሪ 12 ኣብ ካልኣይ ነገስት ርኢኹም ምዕራፍ 2 ሲ ኤልያስ ምስ ተላዕለ እንታይ ገይሩ? እንታይ ይርእዩ ሽዑ ኤልሳዕ? ሰረገላታትን ፈረሰኛታትን፣ ኣፍራስ ሓም ፈረሰኛታትን ሰረገላታትን ርእዩ። እዚኣቶም ንውግእ እኮ እዮም። እግዚኣብሔር ክመጽእ ከሎስ ኣብ እምበላይ ፈረስ ተወጢሑ ሰይፊ ቃል ኣምላኽ ሒዙ እዩ ዝመጽእ። ኣሜን። ሃሌሉያ! የሱስ ሰዓሪ እዩ። Praise God. ክብሪ ንኣምላኽና ይኹን። የሱስ ሰዓሪ እዩ። ኣሜን። ክብሪ ንስሙ ይኹን። ፈረሳትን ሰረገላታትን ይርእዩ። That's it። ጎይታ ሰዓሪ። ኣሜን። እቲ ንጉስ ነገስታት፣ እቲ ጎይታ ጎይቶት፣ እቲ ሰዓሪ እናሰዓረ ይስዕር። እቶም ሕሩያት፣ እቶም ቅዱሳት ድማ እንታይ ገብሩ? ምስኡ እናሰዓሩ፣ እናሰዓሩ ይስዕሩ። ክብሪ ንኣምላኽና ይኹን። እቶም ኩሎም ኣብዚ ዝረኣዮም ሰረገላን እስራኤልን ፍልስጤማውያንን ሲ ንውግእ እዮም። እግዚኣብሔር ተዋጋኢ፣ ስሙ ድማ መን እዩ? እግዚኣብሔር እዩ። ኣሜን። እግዚኣብሔር እንታይ እዩ? ተዋጋኢ እዩ። ተዋጋኢ እዩ። በቃ። ስሙ ድማ እንታይ እዩ? እግዚኣብሔር እዩ። ክብሪ ንኣምላኽና ይኹን። ሃሌሉያ። ስለዚ እስራኤልን ፍልስጤማውያንን ኢሉ ጨደረ። በቃ። እግዚኣብሔር ከምዚ ክዋጋእ ኢሉ ዝመጽእ ዘሎ ፈረሳትን ሰረገላትን ሒዙ ዝመጽእ ዘሎ እኮ ብሓዊ ተዓጂቡ እኮ ይርእይዎ እዩ። ኣሜን። This is my God ኢሉ በቃ። ምስ ረኣዮሲ፣ ዋው። መሊሱ ኤልሳዕ ድማ እንታይ ኢሉ? ኣብ ካልኣይ ምዕራፍ 6 ድማ እንታይ ኢሉ? በቃ እቲ ናይ ሶርያ መጺኡሲ በቃ ተኸቢብና፣ ኣብ ዙርያና ኣለወስ። ኤልሳዕ ርእይዎ እንዲ ሓንሳእ። ምዕራፍ 2 ርእይዎ ኣይተራእይን። ኣታ ጸልየሉ እስከ ሓንሳእ። ኣታ ኣምላኽ ዓይነቱ እስከ ክፈተሉ፣ ኣብ ዙርያና ዘለዉ ክርእይዎ። ሃሌሉያ። ምስ ተኸፍተሉ ዓይነቱ ምስ ረኣየ፣ ፈረሳትን ሰረገላታትን ኣብ ዙርያኦም ርእዩ። ሓዊ ውስቲ ክብር እዩ። እቶም ናይ ሶርያ ከ እንታይ ድዮም ሒዞም ነይሮም? ከምኡ ኮይኖም ልክዕ ቃል እኳ እያ ዘለዋ። ፈረሰኛታትን ሰረገላታትን እኳ ኣለዉ። ግን ናይቲ ናይ እግዚኣብሔር ምስ ረኣዮስ በቃ ክዋድሩ ይወክሉኒ። ክብሪ ንኣምላኽ። ሰይጣን ሓንሳእ ዓቢ ኮይኑ ክረኣየኩም ይኽእል እዩ። ግን ካብቲ ኣብ ዓለም ዘሎ ምሳና ዘሎ እንታይ ይገብር? ይዓቢ፣ ይብርትዕ። ክብሪ ንኣምላኽና ይኹን። ስለዚ እዚ ራእይ እዚ ክህልወና እዩ ዝግባእ። እግዚኣብሔር እንታይ? ተዋጋኢ እዩ። ስሙ ድማ እግዚኣብሔር እዩ። ስለዚ ኣብ ዙርያ ኤልሳዕ ድማ ተኸለን ድማ ሓዊ ኣፍራስን ሰረገላታትን መሊእዎ ነበረ። መሊእዎ ነይሩ። በቃ ትርእይዎ ዶ? ሓንሳእ ሓንሳእ ሲ በቃ እግዚኣብሔር መላእኽቲ ሒዙ በቃ ኣብ ዙርያና እኮ መዓት መላእኽቲ እኮ እዮም ዘለዉ። ኣነ ይርዳእኩም ይርዳእኩም ኣይፈልጥን፣ ግን መዓት መላእኽቲ እዮም ዘለዉ። በቃ angels is around us። ክብሪ ንኣምላኽና ይኹን። የሱስ ኣምበላይ ፈረስ ተወጢሑ የርእይዎ ኢላ። ኣምበላይ ፈረስ ተወጢሑ በቃ ክመጽእ። መዓት መላእኽቲ በዚ ሒዙ ከምኡ የርእይዎ ኢላስ። ንሕና ድማ እዚ ቪዥን እዚ ክህልወና ይግባእ። ማሕበር ኣምላኽ እንታይ ትገብር እያ? ሰዓሪት እያ። ክብሪ ንኣምላኽና ይኹን። ደጌታት ሲኦል እንታይ ይገብርዋን እዮም? ኣይሒልዋን እዮም። ክዘርዋ እዮም፣ ግን እንታይ ክገብርዋ ኣይክእሉን እዮም። ክሒልዋ ግን ኣይክእሉን እዮም። ምን ኣሎ? መሰረታ ክርስቶስ እዩ። እቲ ኮርንስቶን ክርስቶስ እዩ። ክብሪ ንኣምላኽና ይኹን። ስለዚ እዚ ምስ ዝገበረት ከዓ መወዳእታ ከዓ ናይ ምንታይ ኮይኑ? ናብ ሩባ ዮርዳኖስ ድማ ሰጊሮም። ካብ ጊልጋል ናብ ቤትኤል፣ ካብ ቤትኤል ናብ ምንታይ? ናብ ያሪኮ፣ ካብ ያሪኮ ድማ ትርእይዎ ኣለኹም እቲ ኮንሲስተንስ ናይ ኤልሳዕ፣ ቅንኣት ናይ ኤልሳዕ ትርእይዎ ኣለኹም? ኣይብለካን እዩ። ናይ ኤልሳዕ ምልክት ሓንቲ እያ። ኣነ ኤልያስ ክንጠቕ ከሎ እንተ ርእዮ ዕጽፊ መንፈስ ክቕበል እየ። ስለዚ ኣይገድፎን እየ በቃ። ሓንሳእ እንድሕር ደኣ ገዲፍያ ትሓልፈኒ እያ። ትማሊ ጃካ እዚ ዳና ሓውና ይካፍልና ነይሩ ሓቂ። ፍርቂ ለይቲ ምስ ኮነ ስታ ማዕጾ ተዓጽየ። ሕጂ እንታይ ግን እተን ካልኦት ደቂሰን እየን። እተን ሓሙሽተ፣ እተን ዓያሹ። እተን ልባማት ከ እንታይ ግን ነቒሐን ነይረን። እዚ ኤልሳዕ ኸኣ በቃ ኤልያስ ሓንሳእ ክንጠቕ ከሎ እንድሕር ደኣ ሓሊፍኒ ክትሓልፈኒ እያ እታ በረኸት ኢሉሲ በቃ ደድሕሪኡ ይስዕቦ። ኣይገድፈካን እየ በቃ። ደድሕሪኻ ክስዕብ እየ። ኣይገድፈካን እየ በቃ። ሮታ። ሮታ። ክብሪ ንኣምላኽና ይኹን። ሮታ እንታይ ገበሮ? ሓሰ በቃ። ሮታ ስለ ዝሓዞ ከዓ መወዳእታ እንታይ ገይሩ? ተላዒሉ። ክብሪ ንኣምላኽና። ስለዚ ናብ ሩባ ዮርዳኖስ ድማ ክሰግር ከሎ ንርኢ። ኤልያስ ድማ እግዚኣብሔር ናብ ሩባ ዮርዳኖስ ልኢኹኒ እሞ በጃኻ ኣብዚ ጽናሕ በሎ። ንሱ ግና ከይሓድገካ እግዚኣብሔር ህያው እዩ፣ ነብስኻ እውን ህያው እያ በለ። ክልቲኣቶም ከዓ ከዱ። ኣንታ በጃኻ ትረፍ፣ ልኢኽኒ እግዚኣብሔር። ኖ፣ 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 ኖ። ኣነስ ኣይገድፈካን። ኣነስ ኣይገብረካን? እስከ ኣነስ ኣይገድፈካን ይበሉ። ኣነስ ክስዕበካ እየ። በቃ፣ ኣነስ በቃ ንጎይታ ክስዕብ እየ። ክብሪ ንኣምላኽና ይኹን። ናብኡ ምልጋብ ይኹነልና። ካብኡ ኣይንፈለ። ክብሪ ንኣምላኽና ይኹን። በረኸት እዩ ዝሓልፈካ እንድሕር ተፈሊኻ። ትፈልጡ ዲኹም? ሃዋርያት ክጽልዩ እንከለዉሲ ኣብ መንጎኦም መን ኣይነበረን? ቶማስ። እንታይ ክገብር እዩ ወጺኡ? ኣይፍለጥን። ሽዑ እንታይ ኢሉኻ? ክኣምን ከኣ ደንጉዩ። ካብ ቤት ኣምላኽ ዝረሓቐ ሰብ ምእማን ደንጓይ፣ ደንጓይ፣ ደንጓይ ኣይኣምን። ስለዚ እንድሕር ሃሊኻ ግና ንእምነት ቀረባ ኢኻ ትኸውን። ስለዚ ኣይተርሓቕ፣ ኣይተውጻእ። ሰዓቦ። ካብ ቅዱሳን ኣይተርሓቕ፣ ካብቶም ናይ ኣምላኽ ሰባት ኣይተርሓቕ። ነብስኻ ምስኦም ልገብ። ሽዑ ንእምነት ቀረባ ክትኮን ኢኻ። ኣሜን። Praise God. ክብሪ ንኣምላኽና ይኹን። ስለዚ ካብ ግብጺ ምውጻእ ባሕሪ ኤርትራ ተሳጊሮም እዮም ነፍሲ ወከፎም። ሩባ ዮርዳኖስ ምስጋር ግና እንታይ ይሓተካ እዩ? ዋጋ ይሓተካ እዩ። ኮንሲስተንሲ ይሓተካ እዩ። ጽንዓት ይሓተካ እዩ። ባሕሪ ኤርትራ ከይትሳገር፣ ባሕሪ ኤርትራ ክሳገሩ ከለዉ ኩሎም እዮም ወጺኦም። ምኽንያቱ ፈርዖን ካብ ድሕሪት ኣሎ። ምኽንያቱ ተዘይተሳጊሮም ፈርዖን ክቐትሎም እዩ። ይመጽእ ኣሎ፣ ይስዕቦም ኣሎ። ስለዚ በቃ ሃታ ሃታ ኢሎም እዮም ሓሊፎም ከይዶም። ሩባ ዮርዳኖስ ግና ናይ ምንታይ እዩ? ናይ ሰዓርቲ እዩ። ክብሪ ንኣምላኽና ይኹን። ክንጠቕ ዘለዎ ሰብ እንታይ ክገብር ኣሎ? ሩባ ዮርዳኖስ ክሳገር ኣሎ። ሩባ ዮርዳኖስ ምስጋር ማለት ንሞት ምስዓር ማለት። ኣንተ ወይ ሉቃስ ምዕራፍ 4 ኣንቢብና ሓቂ? የሱስ ክርስቶስ ኣብ ምንታይ ተጠሚቑ? ኣብ ሩባ ዮርዳኖስ። እንታይ ማለት እዩ? ክሩሲፋይድ። ስለዚ ማይ ናይ ምንታይ ምልክት እዩ? ናይ ሞት ምልክት እዩ። ስለዚ እንታይ ንጋ? ንሞት ዝስዕር ማለት እዩ። ናይ መወዳእታ ጸላኢና መን እዩ? ቀዳማይ ቆሮንቶስ ምዕራፍ 15። ናይ መወዳእታ ጸላኢና ክሰዓር ዘለዎ መን እዩ? ሞት። ሞት እንታይ ናይ? ጸላኢና እዩ። ፈታዊኹም ኣይኮነን። ኔቨር። ኔቨር። ሞት እንታይ ናይ? ጸላኢና እዩ። ስለዚ ናይ መወዳእታ ክንስዕሮ ዘለና እንታይ እዩ? ሞት እዩ። ስለዚ ንሞት ብምንታይ ኢና ንስዕሮ? መቸም ከም ሰብ መዋቲ ስጋ ሒዝና ኣለና። ንሞት ግና ብምንታይ ኢና ንስዕሮ? ብሞት ንስዕሮ፣ ብትንሳኤ ከዓ ንስዕሮ፣ ብምንጣቕ ከዓ ንስዕሮ። ክብሪ ንኣምላኽና ይኹን። ንሕና ክንሞት ኣይኮና ንጽበ ዘለና። እንታይ ደኣ ክንከውን? ክንንጠቕ፣ ክንለዓል፣ ከምቶም ኤልያስን ከም ሄኖክን ሞት ከይጠዓሙ ዝተሰዱ ከምኦም ኢና ክንከይድ ንደሊ። ክብሪ ንኣምላኽና ይኹን። ስለዚ ንሞት ክንስዕረሉ ንኽእል መንገዲ ኣሎ ማለት እዩ። ምስ ኣምላኽ ምምላስ እዩ። ስለዚ ኣብ ዘለዋውያን ከ እንታይ ኢሉ ኣሎ? ሓጢኣት ዝገበረት ነፍሲ ብምንታይ ትነጽህ? ሓንቲ መዓልቲ እያ ትነጽህ። ሞት ዝተንከየኸ? ሸውዓተ መዓልቲ። ሞት ግና እዩ። ሞት እንታይ ይግበር ዘሎ? ክሰዓር ጥራሕ እዩ ዘሎ። ሓጢኣት ዝገበረት ነፍሲ ሓንቲ፣ ሞት ተተንኪፍካ ኸ? ሸውዓተ መዓልቲ ትረክስ። ስለዚ ዘሙተኩም፣ ዝቐትለኩም፣ ኣእምሮኻ ዝደፍን፣ ሕልናኻ ዘደምዝዝ፣ መንፈስካ ዝቐትል ነገራት ኣይተንክፉ። ንሞት በምዚ ንስዕሮ፣ ብጽድቂ ንስዕሮ ኢና። ክብሪ ንኣምላኽና ይኹን። ምስትውዓልካ ዝደፍን፣ ምስትውዓልካ ጽልኢ ዝዘርኣልካ፣ ገለ ነገር ኣብ መንፈስካ ድዛዘ ዝፈጥረልካ እንድሕር ደኣ ኮይኑ ኣይተንክፉ። ምኽንያቱ ነቲ ኣምላኽ ዘዳለወልካ በረኸት ይዓግተካ እዩ። እንድሕር ደኣ ሰብ ኣብ ውሽጡ እንድሕር ደኣ ተጎዲኡ ኢኻ፣ it takes time። ስለዚ ሞት ዘበለ እንታይ ይግበር? ኣይተንክፍ። ብፍላይ ጽልኢ ዝመስል፣ ቂምታ ዝመስል። ኣነ ርእየ፣ ቂምታ ርእየ፣ ብዙሕ ቂምታ ርእየ ኣለኹ። ቂምታ ብጣዕሚ እንታይ ከቢድ እዩ። ንኽትመልሶ ከማን ኣሸጋሪ እዩ። ግዜ ይወስድ። It takes time to recover። ስለዚ ዝቐትል ዘበለ እንታይ ይግበር? ኣይተንኪ። እዚ ሩባ ዮርዳኖስ ብኸምኡ ኢና ንስዕሮ። ዝቐትለካ ዘበለ እንታይ ትግበሮ? ኣርሕቆ፣ ኣይትተንክፎ። ሽዑ እንታይ ክትገብሮ ኢኻ? ንሞት ክትስዕሮ ኢኻ። ስለዚ መንፈስካ ዝቐትል፣ ኣእምሮኻ ዝቐትል፣ ስምዒትካ ዝቐትል፣ ድንዙዝ ዝገብረካ ማለት ስምዒትካ ዝቐትል። ገሊኡ ሰብ ከም በቃ ምስ ተሳዕረ እንታይ ዝኸውን መስለኩም? ስምዒት ዘይብሉ ይኸውን። ኣይሕጎስ፣ ኣይጉሂ፣ ኣይዝምር፣ ኣይጽሊ፣ ትንዝዝ በቃ። እግዚኣብሔር ካብዚ ከድሕነና እዩ ዝደሊ። ኣሜን። ስምዒትካ ዝቐትል ክተርሕቆ ጥራሕ እዩ ዘለካ። ንሞት እንታይ ክገብር ጥራሕ እዩ ዘሎ? ክሰዓር እዩ ዘሎ። ክብሪ ንኣምላኽና። ስለዚ ሩባ ዮርዳኖስ ሰጊርና እንታይ ክንገብሮ ንኽእል ኢና? ንሞት ክንስዕሮ ንኽእል ኢና። ክብሪ ንኣምላኽና ይኹን። ክብሪ ንስሙ ይኹን። ኣሜን። ስለዚ ሎሚ ምርጫና እንታይ? ንእግዚኣብሔር ኣምላኽካ ኣፍቅሮ፣ ቃሉ ድማ ናብኡ እውን ልገብ። ናብኡ እውን ልገብ። ካብኡ እንታይ ትግበር? ኣይትርሓቕ። ካብኡ እንታይ ትግበር? ኣይትፈለ። ስለዚ ኤልሳ እንታይ ገይሩ? ኮንሲስተንስ ናይ ኤልሳ ትሪእዎ ኣለኹም? ኮንሲስተንስ። በቃ ይኸይድ። ስለዚ ብዙሕ መንገዲ ኣለና፣ ብዙሕ ጉዕዞ ኣለና። ሓፂር ኣይኮነን እቲ መንገዲ። ቸርች ስለ ዝተመላለስካ፣ ካብ ሓጢኣት ስለ ዝረሓቕካሲ ዝወዳእካ ከይመስለካ፣ ኣምላኽ ዝዓገበልካ ከይመስለካ። ጳውሎስ እንታይ ኢሉ? ቅድሚ ሕጂ ከም ዝረኸብኩዎ ኣይመስለንን፣ ቅድሚ ሕጂ ፍጹም ከም ዝኾንኩ ኣይመስለንን። እንታይ ኢና ንብል መሲልኩም? ሕጂ ግን ዋይ ኣብ ኤርትራ ዝነበረ ምንቕቓሕ ናብኡ ንምለስ። ጳውሎስ ከ እንታይ ኣሎ? ገና ኣይበጻሕኩን። ብሕጂ ከም ዝበጻሕኩዎ፣ ቅድሚ ሕጂ ከም ዝበጻሕኩዎስ ኣይመስለንን ኢሉ። ፍጹም ከም ዝነበርኩስ ኣይመስለንን እናበለሲ ንሕና ከኣ ናብ ድሕሪት ንምለስ። ክንዲ ንቕድሚት ንሓስብሲ ንድሕሪት ንምለስ ኩሉ ሳዕ። ኣምላኽ የድሕነና ካብዚ። ክብሪ ንኣምላኽና ይኹን። ስለዚ ዘይበጻሕናዮ ይበዝሕ ካብቲ ዝበጻሕናዮ። ኣሜን። ብድሕሪ ዘሎ እንታይ እናገበርኩ? እናረሳዕኩ። ነቲ ቅድመይ ዘሎ እንታይ እናገበርኩ? ናቲ ዓስቢ ዓወት ኣቢለ ጎይ እመጣጠር ኣለኹ። ክብሪ ንኣምላኽና ይኹን። ስለዚ ንድሕሪት ተመለሱ በቃ። ናይ ቀደም ኣይትዘክሩ። ቀደም ከምዚ ዝገበርናዮ፣ ከምዚ ጌርና፣ ከምዚ ጌርና፣ ሓሊፉ እዩ። ጳውሎስ ብድሕሪ ዘለስ ኩሉ ረሲዐ ኢሉ። ወላ እቲ ጽቡቕ እኳ ረሲዕዎ። ሓጢኣት ኣይኮነን ጥራሕ እኳ ረሲዕዎ። ጳውሎስ እኳ ሓጢኣት እኮ ብዙሕ ኣይኮነን። ነቲ ጽቡቕ እኳ ረሲዕዎ። ብላ፣ በቃ። ኣጋንንቲ ውጽእ ካዳ፣ በቃ ጽቡቕ ሓሊፉ ረስዓዮ። ብሕጂ ኣጋንንቲ ከተውጽእ፣ ካብኡ ብዝዓበየ ክትገስግስ ሰዓር። That's it። ኣብ ቅድሜና ዓቢ ነገር ኣሎ። ናብኡ ንጉይ፣ ናብኡ ንመጣጠር። ቅድሚ ሕጂ ከም ዝበጻሕኩ ኣይመስለንን። ፍጹም ከም ዝኾንኩ ኣይመስለንን። ኢገር ከም ኤልሳዕ ምሉእ ጉዕዞ። በቃ፣ ኖ፣ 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 ኖ። በቃ፣ ቤተክርስትያን እመላለስ ኣለኹ። በቃ፣ ዕሽረ ይህብ ኣለኹ፣ ከምዚ ይህብ ኣለኹ፣ ከምዚ፣ ኖ፣ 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 እሱ ጥራሕ ይኣክል። ክኸይድ እየ። ሕጂ ኸኣ ክኸይድ እየ። ሕጂ ኸኣ ክኸይድ እየ። ክብሪ ንኣምላኽና ይኹን። ስለዚ ንእኡን ሓይሊ ትንሳኤኡን እንፈልጠሉ መንገዲ እዚ እዩ። ኣብ ጊልጋል ካብ ሓጢኣት ብምርሓቕ፣ ኣብ ቤትኤል ኣብ ቤት ኣምላኽ ብምምልላስ፣ ኣብ ያሪኮ ሰይጣን ዝሰዓሮ ዝፋናት እንታይ ምግባር? ምስዓር፣ ምውራስ። ኣብ ሩባ ዮርዳኖስ ድማ ንሞት፣ ነቲ ኩሉ ዘርክሰካ ዘበለ፣ ዝቐትለካ ዘበለ ንዑ ምስዓር። ሽዑ እንታይ ትገብር? ወይ ሓይሊ ትንሳኤ ትረክብ፣ ኣብ ስጋኻ ከይተረፈሲ ሓይሊ ናይ ክርስቶስ ትርኢ። ኣሜን። ወይ ከዓ ትንጠቕ። ካብ ክልቲኡ ሓደ እዩ። ሃሌሉያ። ኢዘር ወይ ኣሎ። ክብሪ ንኣምላኽ። ወይ ክትንጠቕ ወይ ከዓ ሓይሊ ትንሳኤ ኣብ ህይወትካ ትርኢ። ኣብ ስጋኻ ከይተረፈ ትርኢ። ክብሪ ንኣምላኽና ይኹን። ስለዚ ሎሚ ሃረርታና ሓይሊ ትንሳኤ እዩ ይኹን። ኤልያስ፣ ብፍላይ ኤልሳዕ ሲ ክስዕቦ ከሎ ንኤልያስ ዝክርዎ ዲኹም? 12 ጽምዲ ብዕራይ ሓሪዱ ንድሕሪት ገጹ ከይምለስ ንኹለን እንታይ ገይርዎን? ገይርዎን እዩ ሓሊፉ። ኣሜን፣ ኣሜን። ኣሜን። Praise God. በቃ። ኣነ ከም ኤልሳዕ ውፉይ ሰብ ርኢ ይፈልጥ። ኮንሲስተንስ በቃ። ንድሕሪት ገጹ ከይጥምት ሲ 12 ጣዕ። ኣሜን። ኣሜን። ክብሪ ንኣምላኽና ይኹን። ስለዚ እዛ ዓመት እዚኣ ንጎይታ እንስዕበላ ትኹን። ምክንያቱ ኣብ ቅድሚኻ ብመጠን ጎይታ ንስዓብካሉ ዳብል ፖርሽን ክሓስብ ከለኹ ሲ ዳብል ፖርሽን ዝብል ቃል ቃል ይመላለሰኒ በቃ። ዳብል ፖርሽን፣ ዕጽፊ ጸጋ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ክንጽሊ ኢና እስከ።